ክቡር ህዝቢ ኤርትራ፣ እዚ እቲ ወትሩ ቀዳም ሰዓት 2 ድሕሪ ቀትሪ ካብ ለንደን ካናዳ ናባኻ ዝፍኖ ናይ ንጋባእ ደቂ ሃገር መደብ ፈነወ እዩ። ናይ ሎሚ ርእሰ ወግዕና፣ ህዝቢ ኤርትራ እምቢ ኢሉ ንለውጢ እንተዘይተላዒሉ ካብ ጽንተት ዘድሕኖ የልቦን ዝብል እዩ። መጽእ ድያ? ህዝባዊ ዴሞክራሲያዊ ስርዓቱ ክሰርሕ ዝኽእል ባዕሉ እቲ ህዝቢ ጥራሕ እዩ። ክሳብ ሕጂ ንህዝቢ ኣብ ጎድኑ ኣሰሊፉ ዝውክሎ ቃልሲ ስለ ዘየልቦ እዩ። ንቃለስ ኣለና ማለት ብተግባር እነሳልጦ ቃልሲ ኣሎ ማለት ስለ ዘይኮነ እዩ። እዚ ናይ ዳያስፖራ ተቃውሞ ቃልሲ ክሳብ ሕጂ ናይ ተጸባይ መርገጽ ሒዙ ይቕጽል ስለ ዘሎ፣ ነዚ ካብ ከባቢና ዝመጸና ሓደጋ ኣንቢቡን ተረዲኡን፣ ነዚ ናብዚ ኩሉ ሽግራትን ጽንተትን ሰጢሑና ዘሎ ምልክን ፖለቲካዊ ጉዕዞን ኢሳያስ ኣተኲሩ ክቃለስ ዘይምብቅዑን ዘይምድላዩን፣ ናይ ዳያስፖራ ተቃውሞ ፍጹም ምክእኣል ተሳኢንዎ፣ ናይ ሕጂ ሓቢርካ ዘይምቅላሱ ጥራሕ ዘይኮነ፣ ኣብ ውድቀት ኢሳያስ እውን ብከመይ መሰጋገሪ ይሰርሕ፣ ሓባራዊ እንዶ ዘየብሉ ዝተበታተነ ብምዃኑ እዩ። ንህዝብና ካብ ጽንተት ዘድሕኖ ኣይክህሉን እዩ ክንብል እንከለና፣ ከመይ ኢሉ እዩ ዝብል ሕቶ ብመጠኑ ክንምልስ ይግባእ። መጀመርታ፣ ጽንተት ብኸመይን ምእንቲ ምንታይን ይፍጸም ንርአ። ሓደ ምሳሌ ካብ ከባቢና ድማ ክጠቅስ ደሊ። ጽንተት ካብ ዝፍጸመሎም ኣገባባት፣ ምቕታል ሰባት፣ ካብ ዝነብሩሉ ቦታኣቶም ነቒልካ ምልቃቕ፣ ምጽማይ፣ ምሕማምን ብሰበቡ ድማ ናብ ዝተናውሐ ሞት ምቅላዕ፣ ዓሌትነት ምስፍሕፋሕ ወዘተ ክጥቀሱ ይከኣል። ንኹልና ሚት ጎርና መምህር። ያ። ምእንቲ ምንታይ? ስልጣን ናይ ሓደ ጉጅለ ንምቕማጥን ንምቕጻሉን፣ ቦታ ወይ ሃገር ናይቲ ዘጽንት ጉጅለን ዓሌትን ንምስፋሕ። ኣብዚ ከም ርኡይን ካብ ነዊሕ ጀሚሩ ኣብ ዝለዓለ ደረጅኡ በጺሑ ጥራሕ ዘይኮነ፣ ብሰንኩ ኣብ ኑክሌራዊ ውግእ ከይእቶ ዘፍርሕ ዘሎ ጽዮናዊት እስራኤል ኣብ ልዕሊ ፍልስጤማውያን እትኽተሎ ዘላ ዓሌታዊ፣ ሃይማኖታዊ ኣኽራርነትን ምህናጽ ሕልሚ ጽዮናዊት ካብ ፈለግ ናብ ፈለግ እስራኤልን ክንጠቅስ ይግባእ። ብብዙሕ መገድታት ስለ ዝጸልወና ድማ እዩ። ናብ ጽንተት ህዝብና ብኸመይ ይፍጸም ኣሎ ኣተኲርና ንጠምት። ምእሳርን ምቕታልን ካብ እዋን ቃልሲ ጀሚሩ ብዝኸፍአ ይቕጽል ኣሎ። ብዝተበላሓተ ኣገባብ ነቲ ቀንዲ ሞቶር ናጽነትን ልኡላውነትን ቀጻልነትን ህዝብን ሃገርን ዝኾነ መንእሰይ ኤርትራ ብተኸታታሊ ዝፈጥሮም ውግኣትን ምህዳምን የብርሶ ኣሎ። ብዝለዓለ ትምህርቲ ተሃኒጹን ሰልጢኑን ሃገሩ ከይውንንን ህዝቡ ከየመሓድርን ዓፊኑ ኣብ ድንቁርና ሸሚምዎ ኣሎ። ከም ኮነ ተባሂሉ ተመዲቡ ዝሰርሓሉ ድማ ንኹሉ እቲ መንእሰይ ዕላማ ምልኪ ንምርግጋጽ ኣብ ወተሃደርነት ሓጺሩ ሒዝዎ ኣሎ። ካብ ኣብ ዓዱ ዝነብር ብቁጠብኡ ዝተዳኸመ ህዝብን ካብቲ ዝተሰደደ ህዝብን ብስመ ምክልኻል ሃገር ይምዝምዝን ሃብቲ ግደፍ ይድልብን። ህዝቢ ብፍላይ ከኣ መንእሰይ ይስደድን ይበርስን። ስለ ዝኾነ ካብ ሃገሩ ዝስደድ እምበር ናብ ሃገሩ ዝምለስ የልቦን። ኣብ ምዕቡላት ሃገራት ዓለም ተሰዲዱ ዝነብር ህዝቢ ኤርትራ ብውሕዱ ልዕሊ 2 ሚልዮን ይግመት። እዚ ኣብ ከባቢና ሃገራት ሱዳን፣ ኢትዮጵያ፣ ደቡብ ሱዳን፣ ኡጋንዳ፣ ኬንያ፣ ኣንጎላ፣ ሩዋንዳ፣ ሊብያ፣ ሃገራት ዓረብ፣ ሊብያን ካልኦትን እንተደሚርናሉ ክንደይ ካብ ህዝብና ተሰዲዱ ኣሎ ምግምጋም ኣየሸግርን። ናይዚ ኩሉ ዕንወትን ጽንተት ህዝብናን ሃገርና ኩሉ ሳዕ ኣብ ጽላሎት ሓደጋ ምንባርን ቀዳማይን መሰረታውን ተሓታቲ እቲ መንሽሮ ህዝብና ዝኾነ መላኺ ኢሳያስ ኣፈወርቅን እታ ንዘይ ኤርትራዊ ኣጀንድኡ ከተተግብር እናገርሐ ዝሰርሓ ጉጅለ ህግደፍን እዮም። እዚ ምልኪ እዚ ምእንቲ ቀዳማይ ኣጀንድኡ ንምቕጻል ብዝተበላሓተ ሓጺናዊ ኣተሓሕዛ ህዝብና ሞቂሑ ሃገር ኣብ ዝወደቐት ትውደቕ፣ ድሕረይ ዳንዴር ኣይትብቆል ኢሉ ዝተላዕለን ዝቕጽልን ዘሎ ሰይጣናዊ ውደባ እዩ። ኣፈንፍኖት መካትዒ ክኾነና እየ ብሓጺር ከቕርቦ ፈቲነ ዘለኹ። እሞ ሕቶና፣ ሕቶ እዚ ደቂሱ ዝጽበ ዘሎ ኣወዳድባታት ተቃውሞ ዳያስፖራ ኮይኑ፣ ኣብ ምብርባሩን ኣብ ተግባራዊ ስራሓት ክኣቱ ብእንታይ ክንብገስ ንኽእል? ወይ ብኸመይ ክንብገስ ንኽእል? እቲ መዓት ምሁርን ክኢላን ሃገራዊ እውን ብተግባር ደቂሱን ከምቲ ፖለቲካዊ ኣወዳድባታት ተነጻጺሉን ብምህላው ሓደ ሃገራዊ መርሓ ጎደና ክሰርሕ ኣይረአን። እቲ ዝበዝሕ ምሁር ነቲ ንህዝብና ገጢምዎ ዘሎ ዓበይቲ ናይ ምንባርን ዘይምንባርን ግድላት ህዝቢ ብምንቅስቓስን ብምውዳቡን ነቲ ፖለቲካዊ ኣወዳድባታት ክብድሆ ኣብ ክንዲ ዝብገስ፣ ናብተን ዝተበታተና ከተግብራ ዘይበቕዓን ፖለቲካዊ ውድባትን ፖለቲካል ኤሊትን ዝደርበየ እዩ ዝመስል። ሕቶ ህዝብን ሃገርን ግና ቀዳማይ ሕቶ ፖለቲካዊ ሰልፍታት ኣይኮነን ወይ ፖለቲካዊ ውድባት ኣይኮነን። ቀዳማይ ሕቶ ሰልፍታት ኣብቲ ሃገር ስልጣን ንምስራሕ እዩ። ህዝባዊ ዲሞክራሲያዊ መስርሕ እንተተቐልቂሉ ንኻልኦት ውድባት ኣሕሚቕካ ምዕዋት እዩ። ዝተጠቕሰ መስርሕ እንተዘይተቐልቂሉ ኸኣ ንኻልኦት ብሓይሊ ኣሕሚቕካ መተካእታ ኢሳያሳዊት ህግደፍ ስልጣን ምዕታር እዩ። እሞ እቲ ናይ ኩሉ ሳዕ ሕቶና እንታይ ይገበር እዩ። ብፍላይ እዚ ከባቢና ዝህውኸና ዘሎ ብዙሓት ዝተዋስእሉ ዞባዊ ቅልውላው ኣቕሊብናን ኣጽኒዕናን ተግባራዊ ፖለቲካዊ ሓይሊ ብምህናጽ ክንገጥሞ እንታይ ንግበር እዩ። ናይ ሎሚ ክትዕና ካብ ንነዊሕ እዋን እንታይ ንግበር ኣውፂኡ ብውሕዱ ናብ እዝን በዝን ንፈትን ኣእንፊቱና ክንወፅእ ተስፋ እገብር። መድረኽ ንገዛ ተኸፊቱ ኣሎ። ከምቲ ናይ ኣኼባ ባህልና ብምክእኣልን ብምክብባርን ንቕጽሎ። ወለድና ክምስሉ ዓሻ የልቦን በበይኑ ብልሓቱ ከም ዝብልዎ፣ ናይ ሓደ ሓሳብ ካብቲ ካልእ ከም ዘይንእስ ተረዲእና፣ ኩልና ንቃልሲ ህዝብና የገልግል እዩ ዘዝበልናዮ ካብ ምቕራብ ኣይንቆጠብ። ሕቶታትና ይኹን ርእይቶታትና ቅርጹን ኣሳታፍን ብዝኾነ ኣገባብ ነቕርብ። ብትዕግስቲ ስለ ዝተኸታተልኩምኒ ተመስገን። እቲ መድረኽ ናብ ገዛ ሓዲገ ኣለኹ። ስለዚ ናብ ከካትዑና ዝኽእሉ ሕቶታት ከምኡውን ርእይቶታት ንእቶ እሞ ብሰፊሑ እናረኣናዮ ክንቅጽል ምእንቲ። እዚ ጉዳይ ጽንተት ህዝቢ ኣካታዒ ክኸውን ዝኽእል እዩ። ንሕና ግን ብፍላይ ሃገር ናጻ ካብ እትወጽእ ህዝብና ኣብ ክንደይ ቁጽሪ ነይሩ፣ ክሳዕ ሕጂ ኸ ክንደይ ክበጽሕ ነይርዎ? ኣብ ውሽጢ 34 ዓመት፣ 33፣ 34 ዓመት ቀሊል ዕድመ ኣይኮነን። ስለምንታይ ደኣ ፍሕት ዘይብል ወይ እናንቆልቆለ ዝኸይድ ዝብል ሕቶ ከነልዕል ንኽእል ኢና። ኢትዮጵያ ኣብቲ እዋን እቲ ክንደይ ሚልዮን ህዝቢ ነይራ፣ ሕጂ ኸኣ ብዕጽፉ ክንደይ በጺሓ ኣላ? ስለምንታይ? ኤርትራ ውሑድ ህዝቢ ዘለዋ ንእሽተይ ሃገር እያ። ብግቡእ ህዝባ ክንክን እናተገብረሉ፣ ዕቑር ሃብታ፣ ንሱ ኸኣ ናይ መሬትን ናይ ህዝብን ሃብቲ ክትሰርሓሉ ብዝኽእል ኣገባብ ተኾስኪሳ ነይራ እንተትኸውን፣ ህዝባ ምብዝሑ ጥራሕ ዘይኮነ፣ ብሃብቲ ኸኣ ልዕሊ ርእሳ ምኽኣል ክትበጽሕ ምኸኣለት ነይራ። ምኽንያቱ እቲ ዝብሎ ዕቑር ሃብቲ ዝብሎ ዘለኹ ቀሊል ስለ ዘይኮነ፣ ሰሪሓ እተስርሕ ሃገር ክትከውን ምኸኣለት ነይራ። ስለምንታይ? እዚ ኣካል ጽንተት እዩ። ኣካል ናይቶም ምቕታል ክንብል እንከለና፣ ኣካል ናይቶም ክሓስቡን ንጹር ራእይ ዘለዎምን ምእሳርን ምጭፍጫፍን። ብዝኾነ ናብኡ ኣቲና እናገምገምናዮን እናተኻታዕናሉን ክንከይድ እጽበ። ጸጋይ። ጸጋይ ናባኻ። ኦኬ፣ ሰብ እኮ ዝበዝሕ ክዋለድን ክምርዖን ክዛመድን ኣለዎ ኢሉ ክበዝሕ ኣይክእልን እዩ። ኣበይ ምበፅሐ ነይሩ ገለ ኢልካ እሞ ሓደ ሰብ ከዓ ትውልዱ ወይ ድማ ዘርኡ ንክበዝሕ ሓደ ሃገር ዕረፍቲ፣ ውሑስ መንግስቲ፣ ማለት ሕጊ ዘለዎ ሃገር ኣብ ዓዱ ክነብር ብሰላም ዘኽእል መንግስቲ ምስ ዝህልዎ ኣብ ዓዱ ኮፍ ኢሉ ሓረስታይ እንዳሓረሰ ድዩ ይምርዖ፣ ዓቕሚ ኣዳም ምስ በፅሐ ተማሃራይ እውን ትምህርቲ ወዲኡ ይምርዖ፣ ይወልድ፣ ይወላለድ። እዚ ግን ህዝብና ኣይኮነን ዶ ክወልድ ክወላለድ፣ ነዛ ነብሱ እግራ የውፅኒ ኢሉ ኣብተን ኩለን ዝጠቐስካየን ኣፍሪቃ ሃገራት ፋሕፋሕ ኢሉ ኣሎ። ስለዚ ንነብሱ ዘይኮነ ካልኣይ ቆልዓ ክውስኽ ኣይደልን እዩ። Addition of problem። እንታይ ኢልዎ? ሕጂ እቲ ተስፋ ምቁራፅ እዩ። ዓድና ከምዚ ዝበልካዮ በዓል ኢትዮጵያስ ኣብ ሓፂር ግዜ ከመይ ነይረን ሕጂ ከዓ ኣበይ በፂሐን ኣለዋ። ካብኡ ናብኡ ዋላ ኩናት ይሃለወን። ንሕና ግን ካብ ዝስዋእስ ዝሃድም ይበዝሕ። እቲ ዝሃድም ከዓ ኣይምርዖ ኣይዛመድ ኣይብል። ስለዚ እቲ ወሪድና ዘሎ ነገር ንኩሉ እዩ ስለ ዝጎድኦ ክንበዝሕ ኣይከኣልናን እየ ክብል ዝደሊ። እዚኣ ከም መኽፈቲት ትኸውን። እዚኣ ወድሓንኩ። እወ ጸጋይ፣ ቀሊል ኣይኮነን። ሓደ ካብኡ ንሱ እዩ። ምኽንያቱ እቲ ዓዱ ሓዲጉ ክስደድ ጥራሕ ኣይኮነን እቲ ምብራስ። እቲ ብዓዲ እንተዝህሉ ብግቡእ ዓቕሚ ኣዳም በፂሑ በፂሓ ተመርዕዮም an average of ብናይ ዓድና እንተርኢናዮ ኣርባዕተ ቆልዓ እንድሕር ኣፍርዮም ናይ ሽዱሽተ ስድራ ትኸውን ኣላ ማለት እዩ። በዚ ደረጃ እዚ እንተርኢናዮ እቲ ኣብ ሃገራዊ ናፅነት ግዜ ዝነበረ ህዝቢ ብሽዱሽተ እናራባሕናዮ ክንከይድ ዘይኮነ ብ12 ኢና ክነራብሖ። ምክንያቱ ክልተ ወለዶ ሓሊፉ ስለ ዘሎ ወዲ 10 ዓመት ጓል 10 ዓመት ቅድሚ ናፅነት ኤርትራ ዝነበረ ሎሚ ደቂ 53 54 እዮም። እቶም ተሰዲዶም ወላ ተመርዕዮም ሓዳር ክገብሩ ቆልዑ ክገብሩ ዝኸኣሉ ዝወሓዱ እውን እንተኾነ ኣብ ዓዶም ኣይኮኑን ዘለዉ፣ ኣብ ስደት እዮም ዘለዉ። ስለዚ እቲ ኣካል ፅንተት ናይቲ ሃገር እሞ ዓብዪ ነጥቢ ካብ ኣካል ናይቲ ምፅናት እቲ ሃገር እዚ ከዓ እቲ ብዝተበላሓተ መገዲ ዘብለኒ ንሱን ክንድኡን ካልኦት ዝተበላሓቱ ኣገባባት እውን ኣለዉ። ብኣካል ዝሸጥዎም ሰበ ስልጣን ኣለዉ። ነዞም መንእሰያት ገንዘብ ክእክቡ ክብሉ ዝሸጥዎም ኣለዉ። ስለዝኾነ እቲ ሃገር ብከምዚ ደረጃ ትኸይድ ኣላ። ፈተውቲ ዘይኮነ ፀላእቲ እናብዝሐት ትኸይድ ኣላ። እቲ ህዝቢ ውግእ ይሃልዋ ጎረቤት ሃገር ተኣስሮም ትሃሉ ብዘየገድስ ካብዚ ዝኸፍእ የለን ኢሎም ናብኣተን ይስደዱ ኣለዉ። ኣብ ኢትዮጵያ ኤርትራውያን ይገፎም ኣሎ ይበሃል ኣሎ። ጠጠው ክብል ኣይኮነን። ገፊፎም ይእሰሩና ካብ ዝብል እዩ ዝብገስ። ዝገበርናዮ ነገር የለን ይኽብል። ተኸፍአ ስፍር ስደተኛታት እዮም ዝሰርሑልና ይኽብል። ስለዚ ካብ ሞት ንምድሓንሲ ፕሮባብሊ ፍርቂ ሞት ንረክብ። ከምዚ ባሕሪ ክሰግሩ እንከለዉ መንእሰያት ቅድሚ ሕጂ ጠቒሰያ ነይረ። ሓደ ብፃይና ተሰዊኡ ረመዳን ዝበሃል ሱዳን ከይዱስ ካብቶም መጀመርታ ባሕሪ ዝጠሓሉ እቶም መንእሰያት ተኣኪቦም ኣብ ሓደ ሖሽ ክሓዝኑ ሪኡ ከይዱ። ሕጂ ኣብቲ መስርሕ ሓቲትዎም ስለምንታይ ኢኹም ነዚ እናረኣኹምሲ ስለ ሕጂ ንሳቶም እታ ሩም መቐመጥ ሳንጣታቶምን ቢሎንጊንግ ናቶምን ጥራሕ እዮም ገይሮማ እምበር ኣብቲ ሖሽ ኣብቲ ደንበ እዮም ዝድቅሱ። ስለምንታይ ኢኹም እዚ እናረኣኹም ትኸዱ ኢሉ ሓቲትዎም። ክትጥሕሉ ምዃንኩም እናፈለጥኩም እዞም ቅድሜኹም ዝኸዶም ኣጓኒፎም ዘሎ እናረአኹም እንታይ ኢሎም መሊሶምሉ? ኣብ ዓዲ ኮይንካ ሙማት ምቕማጥ 100 ካብ 100 ሞት እዩ ኢሎም ብኩሉ ወገናቱ። ካብ ዓዲ ወፂኻ ምስዳድ 50 ካብ 100 ሞት እዩ። ስለዚ ምርጫ ኣለና ወይ ዕድል ኣለና 50 ካብ 100 ኢሎም። እዚ ካብዚ ንላዕሊ ዝኸፍእ ዓቕሊ ጽበትን ናይ ሞት ጉዕዞን የለን። እሞ ካሊእ ዕቑባይ ፍስሃ ናባኻ። መርሓባ መምህር ዘርኡ፣ መርሓባ። ኦኬ። ኣነስ ከይትሰፍሓና እዛ ኣርእስቲ በታ ፍላየር ዘውፃኻያ ኣርእስቲ ስኒ ህዝብና ከመይ ገይሩ ምልዕዓል ኣልዒሉ ኣንፃር እዚ ስርዓት ብከመይ ኣገባብ ምልዕዓል ክገብር ይኽእል፣ ተዘይገበረ ክፀንት ድዩ ትብል እንድያታ ዳርጋ እታ ኣርእስቲ ዋላ ቃል ብቃል ተዘይኮነት። ሕጂ ኣብዚኣ ፀቒጥና ጥራሕ ተንካታዕ ፅቡቕ ኮይኑ ስምዓኒ። ኣብ ካልእ ብዙሕ ከህውትተና ስለ ዝኽእል ህዝብና ኣንፃር ምምሕዳር ኢሳያስ ብኸመይ ተላዒሉ ሓርነቱ ይእውጅ? ንሕና ከ እዞም ኣብ ወፃኢ ዘለና ብኸመይ ጌርና ንሕግዞ ንኽእል? እታ ዝዓበየት ኣርእስቲ ኣብኣ ፀቒጥና እንተንዛረብሲ ፅቡቕ ኮይኑ ይስምዓኒ። ካልእሲ ብዙሕ ነናትና ርእይቶ ኢና ክንበሉ ክንሰማማዓሉ ንኽእል፣ ከይንሰማማዓሉ ንኽእል። ዳታ ከማን የብልናን ናይቲ እንህቦ ርእይቶታት ማለት እዩ። ኣነ ምናልባት ርእይቶይ ክህበላ እንድሕር ኮይነ I think ኩነታትና ምምዛንን ምግምጋምን ክድልየና እዩ እዞም ኣብ ወፃኢ ዘለና። ብመጀመርያ ክንገብሮ ንኽእልን ክንገብሮ ዘይንኽእልን እንተለሊና ብጣዕሚ ፅቡቕ ኮይኑ ይስምዓኒ። ንሕናስ ኣብ ወፃኢ ኮይንና እሞ ከዓ ኣብዚ ዓለም ፋሕ ኢልና እንታይ ክንገብር ንኽእል? በብወገንና ሕጂ ክንገብራ ንኽእል ዘለና ርአየ እሞ ዙም ተራኺብና ጥራሕ ኢና ይህን ይህን ንበሃል ዘለና። ካልእ ሲ ክንገብሮ ንኽእል ኣገባብ እንድሕር ሃልዩ ኮይኑ ደፍኒትሊ ኣእምሮናን ገንዘብናን ኣወሃሂድና ሓደ ናይ መለዓዓሊ ማዕከን ጌርና ርእይቶታትናን ሓሳባትናን ናብ ህዝብና ቨሪ ስፐሲፊክ ዝኾነ ንህዝብና ከመይ ገይሩ ክለዓል ከም ዘለዎ እንኽእለሉ ብሮድካስት ናይ ምፍጣር ጉዳይ እዚ እዩ። ኩላትና ከማን ንዛረበሉ ዝነበርና ግን ብኸመይ ክግበር ከኣል ንዝብል ከማን ተዘራሪብናስ ኣብ ሓደ ነጥቢ በፂሕና ኣይንፈልጥን። ኢንጀነራል ግን ብምሉኣትና ኤርትራውያን ኣብ ደገ ዘለና ፖለቲካዊ ውድባት፣ ኣብ ፖለቲካዊ ውድባት ዘሎ ኣሎ፣ ኣብ ፖለቲካዊ ውድባት፣ ኣብ ምትእኽኻባት ዘሎ ኣሎ። ከምዚ ብርጌድ ንሓመዱ ዶ ጌና ዋላ ይኣክል ኣለና ብሎ ኣለዉ ከማን። ግን እቲ ኣድማዕነቱ ከምቲ ንሕና እንደልዮ፣ ንሕና ክብል ከለኹ ከማን ከይጋገኖ ፐርከ ኣነ ዝደልዮ ከዓ ክብል ኣለኒ እምበር ንሕናስ ሓደ ኣምር ዘለና እኩባት እሞ ንሓደ ዕላማ ንንቀሳቐስ ዘለና ወይ ከዓ ንሓርነት ክኸውን ይኽእል እዩ ናይ ህዝብና። ነዚታት ሲ ኣነ ስፐሲፊክሊ ተንዛረብ ኮይኑ ይስማዓኒ እሞ ምናልባት ንመኽፈት ኢለ ዘምፃእክዎ ርእይቶ እንድዩ። ኣብኡ ከመይ ትሪኦ መምህር ዘርኡ፣ ካልኦት ከማን እንታይ ርእይቶ ኣብኡ እንድሕር ተዛሪብና ክቕፅል እኽእል እየ፣ ግን ምእንቲ ከይብሕቶ ኣነ። የቐንየለይ። ታንክ ዩ ዕቑባይ። ፅቡቕ ኣለኻ። እቲ ክልተ ነገር እያ ሒዛ እዛ ኣርእስቲ፣ ንሱ ከዓ እንታይ እዩ? እቲ ህዝብና ብኸመይ ይፀንት ኣሎ ከለሊ ክኽእል፣ እቲ ደቂሱ እዩ ዘሎ ዝብሎ ዘለኹ ናይ ዳያስፖራ ተቃውሞ ክሳዕ ክንደይ ኣብ ሲሪየስ ጉዳይ ትወድቕ ኣላ ሃገርና፣ ህዝብና፣ እቲ መንእሰይ እንታይ ይፅበዮ ኣሎ ኣብቲ ከባቢ ክርድኣሉ ብዝኽእል ደወል ክንድውል ስለ ዘለና እዩ። ምኽንያቱ ኣብ ውሽጢ ሃገር ዝዝረበሉ ዝንገሮ ካሊእ እዩ። ነቲ ደጋፊኡ ነቕ ዘይብል ደጋፊ ክሳዕ ሎሚ ዘለዎ ዝንገሮ ካሊእ እዩ። ስለዚ እቲ ሓቅታት እንታይ እዩ እናነገርና፣ ከምቲ ዝበልካዮ ናይ ሎሚ ወግዕና ናብቲ እንታይ ይገበር ከእንፍተና ክኽእል ምእንቲ እዩ ዘበለኒ ምኽንያት ንሱ እዩ። ምኽንያቱ ንነዊሕ እዋን ኢና ከምኡ እናበልና መፂና። ኣብ ንጋባእ ብዙሕ ፈነወታት ጌርና ብዛዕባ ሕፅረታት፣ መድሃኒቱ ከ እንታይ፣ ብሓፈሽኡ ናይ ዲያስፖራ ቃልሲ ብሓባር ክቃለስ ዘይምኽኣሉ ፀገማቱ እንታይ እዩ? እሞ ከመይ ኢሉ እዚ ፀገማት እዚ ይእለ? ንሕና ብዛዕቕምና ከም ንጋባእ እንታይ ክንገብር ንኽእል? እዝን ወይ ከዓ ኣብ ምውህሃድ ሓንጎል እንታይ ተራ ክንፃወት ንኽእል ዝብሉ መልሲ ብዘይብሉ ክኸዱ ፀኒሖም። ስለ ዝኾነ ብዛዕባ እዚ እንታይ ንግበር፣ እንታይ ንግበር ክሳዕ ትማሊ ክኸይድ ፀኒሑ እሞ እቲ ናብ ሪል እንታይ ንግበር ከእንፍተና ይኽእል ዘበለኒ ከዓ ንሱ እዩ። እሞ ሓቅኻ ኢኻ፣ እቲ ክንዛዝዎ ዘለና እንታይ ክንገብር ናብ ክመርሓና ዝኽእል ነጥብታት ከእትወና ምእንቲ ክኽእል እዩ። ሰይድ? መርሓባ፣ ሰላም ሰላም ንኹልኹም እንደገና። ሰላም ሰይድ። ዋ፣ ኩሉ ግዜ ንሕና መልሲ ጥራይ ኢና ንደሊ ዘለና። መልሲ ድማኒ ከምዚ ኮሞዲቲ ነይራ እንተትኸውን፣ ከምዚ ሕዝቡላ ካብ ቡልጋርያ ድያ ካብ ፖላንድ ኣምፂኣ ነብሳ ዝወደአቶ፣ ከምኡ ምፈተና ነርና። እቲ ፀገም እንታይ እዩ ዘሎ? ሕብርን እቲ ስትራክቸር ናይቲ መንግስቲ ከመይ እዩ ንበል። ሕጂ ኣብ ዩጋንዳ እንድሕር ከይድካ ፕረሲደንት ንሱ፣ ፎሬን ሚኒስተር ሰበይቱ፣ ኤዱኬሽን ሚኒስተር ጓሉ፣ ናይ ኣርሚ ወዱ፣ ናይ ባንካ፣ ሕጂ ብሓፂሩ እንታይ ትኾና ኣላ? ዩጋንዳ ሃገር ምዃና ተሪፋ ናይ ግሊ ካምፓኒ ትኸውን ኣላ። ኣብ ኬንያ ተኸድካ እዞም ኩኩዩ ዝበሃሉ ዓሌት ኩሉ ግዜ ዝገበርካ እንተገበርካ ማጆሪቲ ስለ ዝኾኑ ካብኦም እምበር ካብ ካልእ ከም ዘይወፅእ ይገብሩ። ደሓን ኮይኑ ተባሂሉ ብናይ ደገ ፀቕጠት እንተተገብረ ልክዕ ከምዚ ንራይላ ኦዲንጋ ካልእ ዲፓርትመንት ከፊቶም ፕራይም ሚኒስተር ይብልዎ። ሕጂ ንኢትዮጵያ ተኸድካ ድማ እቲ ናይ ብሄረ ብሄር ነበረት፣ መጀመርያ ተጋሩ ዶሚኔት ገብሩ ነይሮም። ኣምሓራይ ዋጋ የብሉን፣ ክትስእ ዶ መሲልኩም እዩ ገለ እንዳብሉኻ፣ እንደገና ኸዓ ምስቶም ኦሮሞ ድዩ ምስቶም ገለ ኮይኑ በሎ ኢሉ ወፂኡ። ሕጂ ንሕና ድማ መጀመርያ እቲ ከምኡ ዝገብሮ ዘሎ ህዝብና እንታይ እዩ? ብምንታይ እዩ ተፀቒጡ ዝነብር ዘሎ? ብጥቕሚ ድዩ? ብሃይማኖት ድዩ? ብዓሌት ድዩ? ብወገን ድዩ? ብብሄር ድዩ ኢልካ እዚ ኩሉ ኣብ ግምት ኣእቲኻ ክትዛረብ ትኽእል። ይፀንት ኣሎ ንበልና። ይፀንት ኣሎ ቅድሚ ምባልና ድማኒ ንሕና ኸ ኣብቲ ናይ ምፅናት ኢድ ኣሎና የብልናን? ንኣብነት ሕጂ ኩሊቱ ክወሰድ ተታሒዙ ኣሎ ይብሉኻ። እቲ ዝኸፈል ከዓ ነስመራ ትሰዶ። ሃው? ከመይ ገይሩ እዩ ዝኸውን? ክኸውን ኣይኽእልን እዩ። ምክንያቱ ካብኦም ድሒ ተሃድም ኣሎ፣ እሶም ሸጥዎ ኣለዉ ማለት እዩ። ኣብ ዕዳጋ ወሪዱ ከም ጠለበጊዕ ኮይኑ 10,000 ዶ፣ 5,000 ዶ፣ 2,000 ዶ፣ ከሎ ተወሊዱ ዝተባህለ ኣብ ኤሮጳ ዘሎ፣ ኣብ ኣሜሪካ ዘሎ፣ ኣብ ሚድል ኢስት ዘሎ ሳንቲም ብሳንቲም ጠራቒምካ ትሰደሎም። ሕጂ እቲ ፕሮብለም ንሕና ፈቲና ፀሊእና ከዓ we are making it much more bigger and much more difficult to resolve ንክትገብሮ until እቲ ስትራክቸር ናይ መንግስቲ ኢሳያስ ከም ሓደ ሰብ ድዩ? ኢሳያስ፣ ናይ ኢሳያስ ኣፃፍርሲ ከምዚ ሕጂ ብኸመይ ከምዚ፣ እዚ like an octopus። ኦክቶፐስ እንተረኣኻ ሸሞንተ ኢድ ኣለዎ፣ ግን ሓንቲ ርእሲ እያ ደላታ። እተን ኣእዳው ኣበይ እየን ዘለዋ? እተን ኣእዳው ከ ማዕረ ክንደይ ክፍኣትን እዚ ጭካንን ሃልይወን እዩ ንገሊኡ ኣሲረን፣ ንገሊኡ ቀጥቂጠን፣ ንገሊኡ ፈራሪሆም፣ ንገሊኡ ኣባሪሮም ዝነብሩ ዘለዉ? What is going wrong? ኣበይ ኢና ወዲቕና ዘለና? ኣበየናይ ዓዘቕቲ ኢና ኣቲና ዘለና ኢልና መጀመርያ ክንፍትሽ ይግባኣና ቅድሚ መብራህቲ ወይ ከዓ መንገዲ ሮድ ማፕ ንምፍታሕ ቀደም ብዙሕ ግዜ እውን እብላ እየ። ምንቺፔ ቀደም እንታይ ኢሎም ነገር ምስ ደለዩ ሲቪል ዲና ወታደራት ኣፍልጡና ኢሎም። ሲቪል ተኮይና ብክዳንና ክንሰርሕ፣ ወታደራት ተኮይና ድማ ብረት ኣዕጥቁና እዩ ነይሩ። ኣብዚ ከዓኒ ከምኡ እዩ ፀገምና እንተ ደኣ ክፍታሕ ኮይኑ እቲ ነገር ተንቲንና ክንርድኦ ይግባኣና። እሱ ስለ ዘይኮነ ድማ ንሕና just recycling ነቲ ሓሳብ እዚኣ ዶ ትኸውን እዚኣ ዶ ይኮን by trial and error define ንገብሮ ኣለና instead of define as it should be። እዚ ከየበልና I think ንዓይ ዲፊካልት ኮይኑ ይረኣየኒ። እንድዕኻ ንስኻትኩም ትብልዎ እምበር ንግዚኡ እዚኣ ደው ኣቢለ ኣለኹ። ፅንሕ ኢለ ከዓ ክምለስ ተስፋ ገብር። Thank you። Thank you፣ ሕጂ ኣሎ መምህረ። Thank you, thank you። ኣብዛ ዝበልኩዋ ገለ ርእይቶ ተለኩም ወስ በሉ መምህር። No። ዌል፣ ካልኦት እውን ክህቡ ዕድል ክህብ እንድዩ ዘለኒ። ዳዊት? እንዳጠፍኡ ኢልና ኢና እምበር ዋሕኩ። ኦ፣ ፅቡቅ ኣለኻ። መርሓባ ዘርኡ፣ thank you ዘርኡ። ሓፈሻዊ ኣነ እኳ ብዙሕ ክዛረብ ኣይኮንኩን። ዝኾነ ነገር ኩሉ ግዜ ዝኾነ ነገር ክትፈትሖ ተዳ ኮንካ መጀመርያ ጥሩፍ ዝኾነ ኣፍልጦ ናይቲ ጠንቂ ክህልወካ ኣለዎ። ናይቲ ጠንቂ ኣፍልጦ ከይሃለወካ ከዓኒ እቲ ዝተፈጠረ እንታይ ይበሃል ክትፈትሖ ማለት ኣይከኣልን። እዚ ስለ ዝኾነ ንሕና ክሳብ ሕጂ ሲ ጸላኢና ኢሳያስ ጥራሕ ጌርና ንወስድ ወይ ከዓ ክንዲ ንወስድ ማለት እዩ። ኣነ ንዓና ጸላኢና ካብቲ መጀመርያ መሰረት ናይ ኣግእዞና ዝጅምር እቲ ስእልካ እንታይ ይበሃል ምግባር ንኤርትራ ነፃነታ ክትወስድ ዝግባኣ ንዓ እናተፈልጠ ከሎ ነተን ካልኦት ከም ኣምሳያታታ እናሃብካ ንኤርትራ እዛ ንሳ ዋላ ሕጂ እውን ዝዛረብዎ ዘለዉ እዩ። ስትራቴጂካዊ ደውና ይብልዎ ኣለዉ በዓል ማይክል ሃመር ቀይሕ ባሕሪ ማለት እዩ። ስለዚ ኣብዚታት ክንብገስ ኣለና። ኣብዚታት ተበጊስና ክንርኢ ክንእል ኣለና። ስለዚ ንሕና ምስቲ ዘለና ኩነታት ኣብዚ ሰዓት እዚ ከምታ ዕቑባይ ክብላ ዝፀንሐ ንሕና ሕጂ ሲ 10 ግዜ እንታይ ይበሃል ተገበርና ሲ እንታይ ኢና ክንመፅእ? ክንእከብ ኣለና፣ ንዛረብ ኣለና፣ ከም ንጋባ ከምቲ ሓደ ይዛረብ ኣሎ። ሕጂ ሲ ኣብ ተግባር ከመይ ጌርና ንእቶ ክበሃል እንተደኣ ኮይኑ ኣብ ስርዓት እዚ ውድባትን ናተን ይገብራ ኣለዋ፣ ይግበራ ዓቕምታተን እዩ እንታይ ይበሃል። ሕጂ ኣነ እንታይ ይብል ብዝተፈላለየ ኣገባባት ምስ ክንራኸቦም ንኽእል። ንሕና መጀመርያ ኣብዚ ኣብ ሓደ ንምፃእ እሞኒ በቢ ዓቕምና ዝኽእሎ ኣዋፂና ሓደ ዝኾነ ድምፂ ናይ ዲያስፖራ ዝብል ቁኑዕ ሚድያ ንፍጠር። ሚድያ ፈጢርና እዚ ሚድያ እዚ ድማኒ ከይዱ ከይዱ ዝተፈላለዩ በላሕቲ ሰባት ውፉያትን ሰባትን እንታይ ይበሃል እናገበረ ከይዱ እዚ ጥራሕ እዩ ዓቕምና ክንፈልጦ ኣለና። ንሕና ኣብ ዲያስፖራ ዘለና ንሕና ሲ ድምፂ ነቲ ድምፁ ተዓቢሱ ዘሎ ህዝብና ድምፂ ክንኮኖ፣ ነቲ ድምፁ ተዓቢሱ ዘሎ ሰራዊትና ድምፂ ክንኮኖ፣ እዚ ጥራሕ እዩ። ንሕና ሕጂ ንሕና ኣብዚ ቅዋም ንግበር ዋላ ገለ ንግበር ገለ መለ ዝበሃላት እዚታት ሲካ መርዓዊ ከይሓዘ ዓርኪ ቋፀራ እዩ። ንሕና ሕጂ ክንገብሮ ዘለና ከመይ ገይሩ ህዝቢ ተረዲእዎ እቲ ጠንቁ ቀንዲ ጠንቁ ኢሳያስ ጥራሕ ከም ዘይኮነ ኩሉ ተረዲእዎ ንኢሳያስ ፊና ፀቢቑ እንታይ ስርሑ ምኳኑ ገዛ ርእሱ ክገልፆ ክኽእል ኣለዎ። ገዛ ርእሱ ንርኣዮ ኣብቲ ሬፈረንዱም እንድሕር ሪኢኹሞ ሬፈረንዱም ክግበሮ 99.8 ካብ ሚእቲ እዚኣቶም ኩሎም ሃገርና ዝበሉ እዮም። ሽዑ ዘየድመፁ ከዓኒ 0.02 ነይሮም። እዚኦም መን እዮም? እዚኦም ክንፈልጦም ኣለና። ካብ ምንታይ ከብገሱ? እዚኦም እዮም ስዒሮም ዘለዉ። ሕጂ እዞም 0.02 እሳቶም እዮም ስዒሮም ዘለዉ። እዚኦም ስዒሮም ዘለዉ ካባና ዝበለፁ ድዮም ኮይኖም ወይስ ናይ ካሊእ ሓገዝ ኣለዎም ድዩ? ከመይ ድፍኢቶም በላሕቲ ኮይኖም ድዮም? ካባና ንላዕሊ ክበልሑ ይክእሉን እዮም። ግን ንሕና ከዓ ዘለና ድሕረታት ከዓ ክንሪኦ ክንክእል ኣለና። ነዚ ከቃልሕ ዝኽእል፣ ነዚ ከበስርን ከብርህን ዝኽእል ሓደ ደሓን ዝኾነ ሚድያ ዋላ ብንእሽተይ ጀሚርና ደሓር ነዕብዮ ሚድያ ክንገብር፣ ከነስተምህር፣ ከነቃልሕ እንታይ ይበሃል ክንገብር ኣለና። ኣነ እዛ ርእሰይሲ ኣብዚ ዝቐልጠፈ ግዜ ሕጂ ንሕና ኣብዚኣ ዘለናሲ ኩላህናሲ፣ ኣነ ከም እምነተይ ክንወሃሃድ እንኽእል ሰባት ኢና ኢለ እየ ዝግምት። ኣብቲ እንታይ በሃለይ። ስለዚ ምትእማን ድማ ከተሕድር እንተ ደኣ ኮንካሲ መጀመርያ ርእስኻ ምትእማን ከተሕድር ኣለካ። ምትእማን ናህና ምስ ኣሕደርና ናይ ነፍሲ ወከፍ ኣነ ምትእማን ናተይ ምስ ኣረጋገጽኩ ንብጻየይ ከም ኣምን ድማ ቀሊል እዩ ዝኸውን ማለት እዩ። ስለዚ ሲ ካብዚ ንበገስ፣ ኣብ ተግባር ንበገስ። እዚ ድማ ድምፂ ንክነኾኖ ንህዝብና ድምፂ እንተ ደኣ ረኺቡ፣ ዝመርሖ እንተ ደኣ ረኺቡ፣ ኣንፈት ዝህቦ እንተ ደኣ ረኺቡ ህዝብና ባዕሉ ክለዓል እዩ። እዚ ህዝቢ እዚ ኩሉ እዚ እኮ ብለካ ተሰዲዱ ኣሎ። ተሰዲዱ እንታይ ይበሃል፣ ንዕኡ እንታይ ይበሃል ዝገብሮ ሰብ ኣይረኸበን ክሳብ ሕጂ። ህዝባዊ ሓይሊ ክፍጠር ክኽእል ኣለዎ። ህዝባዊ ሓይሊ ክፈጥር ድማ ሓደ ንእሽተይ ናይ ሚድያ ሰልፊ ንግበር እየ ዝብል ዘለኹ። ስለዚ፣ እዚኣ ክብል እየ። ወዲአ ኣለኹ። ዋዕሮ ዘሩ? መምህር ዘሩ ሚት ኮንካ ኣለኻ። ባዕላ ሚት ገይራትኒ እምበር ኣነስ ታሽሙ እውን ኣይተንከፍኩን። እንታይ ኢለ ምስቲ ሓው ዕቑባይ ዘቐረቦ እቲ ክንገብሮ እንኽእል ክሳብ ሕጂ ዝረኣየና፣ ናብ ህዝብና ክንበፅሕ ምኽኣል እዩ። እቲ ኩሉ እነውግዖ ሓደ ንምምሃሩ ዝኣክል ክበፅሖ ክኽእል ኣሎ። ክልተ ሓበሬታ፣ እቲ ትንተና ዝቐርብ ክበፅሖ ምእንቲ ክኽእል፣ መራኸቢ ሓፋሽ፣ ኢፌክቲቭ ዝኾነ መራኸቢ ሓፋሽ ምግባር እዩ። ስለዚ ናይ ዳዊት ምስቲ ናይ ዕቑባይ ዘቕረቦ ነጥቢ ዝጠለብ ዝሰማማዕ እዩ ማለት እዩ። ካሊእ እንደገና ዲኻ ሓፍ ኣቢልካ እተና ዝጸንሐት እያ ዳዊት? ኖ፣ ኖ፣ ኣነ እታ ዝጸንሐት እያ፣ ሓፍ ኣይበልኩን። ኦኬ፣ ኦኬ። ኣውርዳ ዋላ ከውርዳ እያ ደሓን። ኦኬ፣ ጸጋይ። ሄሎ፣ ሄሎ። ጸጋይ፣ ናባኻ እዩ። ሄሎ፣ ሕጂ ኸ? ሄሎ። እወ፣ ኣለኻ ሕጂ። እወ፣ ካብ ጽንተት ክንድሕንስ እንታይ ንግበር እያ ዘይራ ዘይራ። ከመይ ጌርና ንቃለስ እንድያ? እወ። ኮለል እንተበልና እንታይ ዋጋ የብሉን። መጀመርያ ለውጢ ዝመጽእ ካብ ውሽጢ እንድዩ፣ ካብ ውሽጢ እዩ። እቲ ናይ ደገ ከዓ ጸላዊ እዩ። እቲ ናይ ደገ መጀመርያ ተጠርኒፉ ኣብ ሓደ መጺኡ፣ ገለ ከርኢ ኣለዎ። እንተተኻኢሉ ናይ ሓባር ሚድያ ክፍጠር ኣለዎ። እቲ ብደገ ዘሎ ማለት ወሰንቲ ሰባት፣ ኣድለይቲ ሰባት ከዓ ሰርሲርካ ኣቲኻ ንዕኦም ሒዝካ ከመይ ጌርካ ለውጢ ከም ዝመጽእ ምግባር፣ ብዝፈልጥዎምን እንተበዕርኾም እንተበዝማዶም ሰባት ወዲብካ ማለት ኣብ ክስታይ ዘለዉ ሰባት ማለት ኣብ ጽፍሒ ምፍታን እምበር ስቕ ኢልካ ጥራሕ ዘረባ እንድሕር ኮይኑሲ፣ ቃልስና ክናዋሕ እዩ፣ ኣይሓጽርን እዩ። ግን ኣብ ውሽጢ ኣቲኻ ስልኳታት ጌርካ ከመይ ጌርካ ትውድብ፣ ከመይ ጌርካ ዕልዋ ትፍጠር፣ ትፈጥር፣ ከምዚ ናይ በዓል ወዲ ዓሊ ተፈቲኑ ዝነበረ ሽዑን ሎምን ነንበይኑ እዩ። ህዝቢ መሪርዎ እዩ። ግን እታ መፍትሕ፣ እታ ኣገባብ ቃልሲ እያ ጠፊኣቶ ዘላ እምበር፣ ሕጂ ሆይሉ እዩ ዝቕበሎ ሰብ፣ ከምቲ ናይ ቅድም ኣይኮነን። ምኽንያቱ መሪርዎ እዩ። ስለዚ ኣብ ውሽጢ ኣትዩ፣ እቲ ብደገ ዘሎ ንውሽጢ ኣትዩ ሰባት ረኺቡ ከመይ ጌርካ ገለ ክፍጠር ከም ዘለዎ ምቅላስ እያ። እዚኣ ወደሓንኩም። ኦኬ፣ ጸጋይ። ሰይድ? እቲ ወደ ተመሊሰ። ኖ፣ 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 ኖ። እዚኣ ሚድያ እንድያ ዘኪራህኒ። ምክንያቱ ሲ ሚድያ ክህልወና ኣሎ ንብል፣ ፅቡቅ እንዲ ክህልወካ ይግባእ። ግን ክሳብ ሕጂ እኳ ብሚድያ ኣይኮንናን፣ ብወርድ ኦፍ ማውዝ ኢና ንኸይድ ነርና። ወላ እቲ ገድልና እውን ግዜ እውን ነይርዎ እዩ፣ ዘመናት ነይርዎ እዩ። ሬድዮ ይነበሮ፣ ወላ ቲቪ ይነበሮ። ግን ወርድ ኦፍ ማውዝ፣ ማውዝ ቱ ማውዝ ሪሳሲቴሽን ይኸይድ ነይሩ እዩ። ዘይከይድ ኣይኮነን። እቲ እዛ ሕጂ ንብላ ዘለና ከዓ እንታይ ዘኪርሃና፣ ሓደ ግዜ ሲ መጋቤ ቁርብ ነዝ ነዝ ኣቢሎሞ ነይሮም። ዳሕራይ ኣታ እንታይ ደኣ ኮንኩም፣ ዌልካም ቱ ዘ ክላብ፣ ሕጂስ እምኒ ክትድርብዮ ከማን ጀሚርኩም፣ ምሳና ተሰሪዕኩም ገለ ኢለዮ ንሓደ ዚምባብዌን። ሕጂ ሂስታት እሱ ድማ ዋ ካብ ጥሙያት ስለ ዘይኮንና ከማኹም ገለ ዋ ንሕናስ ወደይ ንኣፍና ገዲፍና እኳ ንርጭን ነርና፣ ንስኻ ከውሪዱልካ ናፃ ምስ ወፃኻ መይስካ ካብ ባርነት ናይ ፃዕዱ ኣብ ባርነት ናይ ዝኣቲኻ። ኤኒወይ ዳሕራይ ሓደ ስኮላር እዩ፣ እንታይ እዩ ሰብኣይሲ ምውዳቕ ኣብዩ ገለ ኢለዮ። ዳሕራይ እንታይ ኢሉኒ፣ እንታይ ድመስለካ ክመውት ቀሪቡ ኢሎምሲ ጉድጓድ ኩዕቱ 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 ታሕቲ በፂሖም ብረሃፅ ሞይቶም። ሕጂ ርእይ ተበሉስ ኣብ ታሕቲ ንእሽተይ ወረቐት ረኺቦም። እሳ ድማ እንታይ ትብል? You need to dig deeper፣ ካብዚ ንታሕቲ ንውሽጢ ክትኩዕቱ ኣለኩም ትብል። ሕጂ ከዓኒ እሳ እታ ቃልስና ነዊሕ እዩ፣ ግን we need to find means and ways to understand our problem። እቲ ናቱ ሰራውር ከመይ እዩ፣ ብመን እዩ ደተንፍስ ዘሎ፣ ንመን ሒዙ እዩ ዝገብሮ ዘሎ። እዚ ኣነ እንታይ ትገርመኒ፣ ወላቶም ካብኡ ሃዲሞም ዝወፁ ከማን ክሳብ ሕጂስ እዚ እቲ ስርዓት፣ እዚ እቲ ሸበካ ናቱ፣ እዚ እቲ ኔትወርክ፣ እዚ this kind of road map እዩ ዝኽተል ክብሉካ ከማን ኣይክእሉን። ናይ ሴኩሪቲ በሎም፣ ናይ ኣብቲ ኣብ ከተማ ዘዕገርግሩ ነበሩ ኩኑ፣ ኣንደርስታንድ እንታይ እዩ ውሒጥዎም፣ እንታይ ዓይነት ማሕረሻ እዮም ወጊኦሞም ከምዚ ኢሎም ክሳብ ምዝራብ ደኣብዩ። እቶም ኣብ ውሽጢ ዘለውስ ሕራይ ርሒቖምና፣ እቶም ምሳና ዘለዉ ከ እንታይ ኮይኖም እዮም እየ ድብል ዘለኹ። የቐንየለይ። Thank you። ሕጂ እቲ ኣድላይነት ናይ መራኸቢ ሓፋሽ ተዘራሪብናሉ። ሰይድ ከዓ ርእይቶ ሂቡ ኣሎ። ካሊእ ፀጋይ ዘልዓሎ ኣወዳድባ ይሓትት ኢሉ። ብወገንና እቲ ህዝቢ ተላዒሉ ጉዳዩ ክሰርሕ ክንብል እንከለና ኣብ ዝለዓለ ናይ እምቢታ ናዕቢ ኣይምእዘዝን እየ ኣብ ክብለሉ ዝኽእል ደረጃ ክበፅሕ ምእንቲ፣ ኣብኡ ክበፅሕ ከዓ ኣወዳድባ ይሓትት፣ ህዝባዊ ኣወዳድባ። እዚ ብፖለቲካዊ ሰልፊ ወይ ውድብ ዝምራሕ ዘይኮነ፣ ንህዝባዊ ናዕቢ ክመርሕ፣ ክውድብ፣ ከመሓድር ዝኽእል ህዝባዊ ስርርዕ ይሓትት። እሞ ኣብዚ ጉዳይ እዚ ክንሪኦ ክንክእል ኣለና በሃላይ ኣነ። ንሕና ነቲ እንምህሮ ዘለና፣ ነቲ እንሕብሮ ዘለና ህዝቢ ተረዲኡስ ኣብ ሕድሕዱ ክተኣኻኸብ ዝኽእለሉ ባይታ ናይ ቃልሲ ግን ኣይንሰርሕን ኣለና። ክግበር ኣሎ፣ ክግበር ኣሎ፣ ክግበር ኣሎ ኢና ንብል ዘለና እምበር፣ ከም ህዝቢ ተቐራሪቡ ጠለባቱ ከቕርብ ኣብ ዘኽእል ደረጃ ሓደ ጎደና ኣየዳለናን። ስለዚ እሞ እንታይ ኢና ክንገብር ዝግብኣና? ካብዚ ዘለናዮ ጀሚርና ከምቲ ጸጋይ ዝበሎ ቅድሚ ሕጂ እውን ደጋጊምና ንብሎ ዝነበርና ናብ ውሽጢ ህዝብና ፐነትሬት ክንገብረሉ ንኽእል መገዲ ምንዳይን ረኺብካ ከዓ ምስርዑን እዩ። ስለዚ ኣብዚ እንታይ ክንገብር ይግብኣና? ብኸመይ ክንገጥሞ ንኽእል? ህዝብና ይለዓዓል ክንብል እንከለና ብኸመይ ይለዓዓል? ነንበይኑ ክለዓል ኣይክእልን። ኣብታ ሃገር ንባዕሉ ኩሉ ግዜ እንብሎ ካብ ላዕሊ ክሳዕ ታሕቲ ብፅፅ ከይብል ተዓፊኑ ብሰለይቲ ዝሳቐ ዘሎ ህዝቢ እዩ። ስለዝኾነ ከምቲ ንሕና ኣብ ግዜ ቃልሲ ኣብ ውሽጢ ከተማታት ኣብ ምውዳብ ህዝብና ሓፂናዊ ዝኾነ ውደባ፣ እታ ዝፈልጣውን ሒዝዋ ዝስዋእ ውደባ ከተካይድ ክትበቅዕ ኣለካ። ንስልጣን ዝምልከት ኣይኮነን። እቲ ህዝቢ ስልጣኑ ክሰርሕ ነዚ ስርዓት እዚ ኣይምእዘዝን ኢሉ ክለዓል ክኽእል ምእንቲ እዩ። ንዝመፁ ከዓ ክገርሕ ክኽእል ምእንቲ እዩ። ስለዝኾነ ነዚ እውን ዓብዪ ነጥቢ ከነልዕሎን ክንዛረበሉን ይግባእ በሃላይ። ዕቑባይ። ኦኬ፣ መምህር ዘሩ፣ ኣነስ እንታይ ገለገለ ቃላት ሲ ከምዚ ንፈርሖም ዘለና ኮይኑ ስምዓኒ። ምውዳብ ማለት ሲ ምጥርናፍ ማለት እዩ፣ ኖ? ምጥርናፍ ወይ ከዓ ሓደ ነገር ምግባር። ሕጂ ንሕና እዞም ኣብዛ ገዛ ዘለና ሕጂ ሸውዓተ ሰባት ኣለና፣ ኖ? ሸውዓተ ሰባት ንሕና ሓሳባትና እንድሕር ወዲናዮ እሞ ከዓ ኣብቲ ሓሳብ እነንቅሎ ዘለና እንድሕር ተሰማሚዕና፣ ሽዑ ሓደ ነገር ክንገብር ኣለና፣ ክንብገስ ኣለና። ንሕና ዘይወደና እንደይተሰማማዕናን ሲ፣ ሕጂ እንታይ ክትብል ፀኒሕካ መምህር ሲ፣ ኣብ ውሽጢ ኤርትራ ህዝብና ከመይ ገይሩ ኣንፃር ስርዓት ክለዓዓል ከም ዘለዎ ስኒ እንታይ ኢኻ ዝበልካያ እታ ቃል? ኖ፣ ካብዚ ጀሚርና እየ ኢለ። እወ፣ ቀዳምነት ካብዚ ጀሚርና ኤግዛክትሊ ንውሽጢ ፐነትሬት ክንገብር ፐነትሬት ክንገብር፣ ኤግዛክትሊ። ሕጂ እታ ፐነትሬት መግበሪት ሲ፣ ሕጂ እንታይ ኢለ ነይረ ኣነ፣ ንሕና ብዓቕምና ብክእለትና ክንገብሮ እንኽእል ሲ፣ ምናልባት ህዝብና ክለዓዓለሉ ዝኽእል ሓደ ሚድያ እዩ። እቲ ሚድያ ምስ ገበርካ ሽዑ እሱ ክመርሓካ ዝኽእል ኣገባባት ናበይ ክመርሓካ ይኽእል? ንውሽጢ ሰማዒ ምስ ረኸብካ ኣብ ውሽጢ ኤርትራስ፣ እቲ ሰማዒ ድማ ዝረኸበ ንሱ ድማ ፊድባክ ክበካ እንከሎ፣ እቲ ፊድባክ ድማ ከመይ ጌርካ ትቕፅሎ እዩ። ንሕና ግን ሕጂ እቲ ቤዝ ከይጀመርናዮ ከለና ናብቲ ኣዕኑድ ንኸይድ ዘለና ኮይኑ ይስምዓኒ። ሕጂ ቁኑዕ ድዩ እዚ ኣበሃህላ? ንሕና ስኒ ሚድያ ጌርና ኢና ህዝብና ከነለዓዕሎ ክበሃል ከሎስ፣ is it right or wrong? ወይ ከዓ ዝከኣል ድዩስ ኣይከኣልን? እንድሕር ከምኡ ኢልና ወዲእናስ ኣይክንምለሶን ኢና እቲ ሳብጀክት ማተር ማለት እየ። ፅባሕ ንግሆ ስኒ እንድሕር ዘይከኣል ኮይኑ ዓቕምታትና ንሕና ኣብዚ ወዲእና ነዚ ክንምድብ ዘይንኽእል እንድሕር ኮይና፣ ፅባሕ ንግሆ ኣይንካትዓሉን። ካልእ ከዓ ምናልባት ሃለው ክንብል ንኽእል፣ ወይ ከዓ እቶም ካልኦት ዝገብሮ ዘሎ ቃልሲ እቲ ቁኑዕ እሞ ንሕናስ ንዖም ጥራሕ ንደግፎም ክንብል ንኽእል። ሕጂ ኣብዚ ርእይቶታት እንተዝወሃብ ፅቡቅ ኮይኑ ይስምዓኒ። ሶሪ፣ ኣብ ናተይ ርእይቶ ሃቡ ኣይኮንኩን ዝብል ዘለኹ። እቲ ጀነራል ሓሳብ ናብኡ ይኸይድ ብምህላው እየ። የቐንየለይ። ኖ፣ ፅቡቅ እምበር ዕቑባይ። ሕጂ ሚድያ የድልየና እዩ። ናብ ህዝብና ክበፅሓሉ ዘኽእል ዓቕሚ ወይ ሓይሊ ዘለዎ ሚድያ የድልየና እዩ ክንብል እንከለና እኮ እንታይ ኢና ክንብሎ? ዝበልካዮ ምጥርናፍ፣ ምውዳብ ናይ ሓሳባት ከነረጋግፅ ክንክእል ኣለና ንቕድም። ንሕናን ካልኦት ዝሳተፉናን ናይ ግድን ኣይኮነን ብዙሕ ክኸውን። እቲ ሓሳብን እቲ ራእይን እቲ ኣገዳሲ። ንዑ ርእዩ እቲ ህዝቢ ክዓስሎ ዝኽእል። ህዝቶም ኣብዚኣ ዘለና ከም ዝበልካዮ ነዚ ወዲብና ተሰማሚዕናሉ ኣብ ህዝቢ ከቃልሰና ዝኽእል፣ ህዝቢ ከዓ ክቃለሰሉ ዝኽእል ጎደና እዩ ኣብ ዝብል ደረጃ ኣብ ዝበፃሕናሉ፣ ብፅሑፋትን በቲ ሜድያ ከዓ ብቐጥታ ናብ ሃገር ክኣቱ ብዝኽእል ዘለዎ፣ ናብ ከባቢ ሃገርና ዘለዉ እዞም ክጠቕሶም ዝፀናሕኩ መዓት ስደተኛ ዘለዎም ክበፅሕ ብዝኽእል መገዲ እዩ እቲ ፈነወ ዘገድሰና ማለት እዩ። ስለዚ እታ ቀዳመይቲ ዝበልካያ ካብ ዘለና ኢና ንብገስ፣ ኮሚትመንት ጥራሕ ክህልወና ዘሎ፣ መበገሲ ሓሳብና ግን ከነስፍሮ ኣለና። እሞ ቅቡል ርእይቶ ኢኻ ኣቕሪብካልና ክብል ኢለ እየ። እንኳዕ ደሓን መጻእካ ረዳእዝጊ። እንኳዕ ደሓን ጽናሕኩም ኣያታት። ዓዲ ጥልያን ከመይ ኣለኹም? ዓዲ ጥልያን ደሓን እዩ፣ እንታይ ክብል ኢልኩሞ? ሓንቲ ሰላማዊ፣ እዚ ናይ ጋዜጠኛታት ተኣሰሩ ገለ ዝኽሪ ገይሮም ቀንዮም ውዒሎም ኣብ ቦሎኛ። እወ። ኣነ እኮ ኣይከድኩም ስራሕ። ኣረ ኖ፣ ብዙሕ ክሳይ ኣይኮነን። ሓቂ ሓይሽ እንታይ ዘይምሕባእ፣ ምሕባእ ጽቡቕ ኣይኮነን። ኖ፣ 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 ኖ። እቲ ዘሎ ኢና ነቐምጥ፣ ካብቲ ዘሎ ኢና ከዓ ክንብገስ እንኽእል፣ ሓቅኻ። I don't think so። ማለት ንዕግብ ኣይኮነን፣ ከምቲ ካልእ፣ ከምቲ ዝግብኦ ኣይከደን። እቲ ዝዓበየ ክኸውን ዝግብኦ፣ ሕጂ እቲ ዝተሓተ፣ እቲ በቃ፣ እቲ ዋላ እቲ ብዝሒ ቁፅሪ ህዝቢ ከማን ሰዓብቲ ከማን የብሎም። ዳርጋ፣ I don't know። እቲ እዚ ቀንዲ ስለይ ኣብዚ ዘሎ፣ ኣብዚ እንተንኸይድ ፅቡቕ ብዙሕ ነገር እንተገብረ። ግን እንታይ እዮም ኮይኖም፣ I don't know፣ እቲ ከተማታት ክስታይ ይገበረ። ሓደ ስታቢሊቲ የብሉን እቲ ዓዲ። ፋይናንስ እውን ዋላ ኣዳራሽ ትካረ ገለ። በቲ ሓደ ወገን ግን ቁሩብ፣ I don't know። እወ፣ ክኸይድ፣ ክቕፅል ዝደሊ እዩ ኣብኡ ዘሎ። ስታቢሊቲ የብሉን ክትብል እንከለኻ፣ ዓሪፉስ ኣብዚ ሰሪሐ ህይወተይ ከሕልፎ፣ ናብራ ክገብር ክእል እየ ዘብል ሃገር ኣይኮነን ኢኻ ትብለና ዘላ። ሕጂ እቲ ናይ ውልቂ ህይወቶም እውን፣ ህይወትካ እውን ብዙሕ ሳይ ኣይኽእለካን እዩ። ምኽንያቱ ሓደ፣ ከምዚ ጢልያን እቲ ዝኸፍአ ሽግር ገዛ የለን። እወ፣ እወ። ሕጂ እቲ ሰብ ርጉእ ኣይኮነን። ዝበዝሐ ኣንስቱ ገለ ኣብ ደገ ዝገበረ እዩ፣ በዓል ካልእ ሃገራት። ሕጂ ተንቀሳቐሱ እዩ። ከምዚ ናይ ከተማ ኣውቶቡስ በልዎ በቃ። ሎሚ ምሳኻ ኣሎ፣ ጽቡቕ እንቀሳቐስ፣ ጽባሕ ስዊድን ከይዱ ኣሎ። ከምኡ እዩ። እቲ ዝበዝሐ ሰብ ኣብዚ መሰረት የብሉን ኣብዚ ዓዲ። እቶም ናይ ቀደም እዮም። እቶም ናይ ቀደም ከዓ ዝበዝሑ ምስኡ እዮም፣ ምስቲ ህግደፍ እዮም። እተን ኣዴታት ጥልያን ዝበሃላ ኣብዚ እየን ዘለዋ። ሕጂ ሱሮም ኣዝዩ ክስታይ እዩ። በዓል እዚ መን እዮም ዝብልዎ? ግርማይ ዔቶ ዝብልዎ ነይሩ። ግርሜሶ እዚ ጥርናፊ ናይ ህግደፍ ነበረ፣ እቲ ቀንዲ ማለት እዩ። ሕጂ እኮ ዓሪፉ እዩ። ብሄርት ኣታክ እዩ ሞይቱ እዮም ዝብልዎ፣ ግን ኣይመስለንን ኣነ። ከምቲ ዝበጻሕክዎ ሲ፣ እቶም ሓካይም ገለ ገለ ኢንፎርሜሽን ኣይኮነን። እሱ ጠርናፊ ነይሩ፣ ናይ ሙሉእ ዓለም ከባቢ ዘሎ ዲያስፖራ። ኣብ በዓል ሰብዓታት፣ እዛ ናቕፋ ትበሃል ኣብ ዘላ ኣዳራሽ፣ እሳ መበገሲት ናይ ኩሉ ክስታይ፣ ናይ ሙሉእ ዓለም ዘሎ እንታይ ዝበሃል። ሕጂ እቶም ዓበይቲ ኣለዉ ብዚ፣ እቶም ቀንዲ። ሕጂ እቲ ኤምባሲ እስቲፋኖስ እዩ፣ ብዙሕ፣ ማለት ዋላ ምስቲ ስርዓት እውን ብዙሕ ክስታይ ዘለዎ ሰብ ኣይኮነን። ሕጂ በዓል ወዲ ብርሃነ፣ ወዲ ቀሺ ገለ ዝበሃሉ ኣለዉ ስለያ፣ ተንቀሳቐስቲ ማለት እዮም። እሶም እዮም ዘካይድዎ። እተን ኣዴታት ከኣ ነቲ ህዝቢ ሲ ካህናት ከኣ ኣለዉ። ሕጂ እቲ ተቃዋሚ ንሕና ቁሩብ እንታይ ኮይኑ መስለካ? ከምዚ እንታይ ኮይኑ ተኣፋፊ ነገር ተረኺብና። ሕጂ እታ ተኣፋፊ እንታይ እያ? እቲ መሰረት ስምረት ዝበሃል እንዲ ነይሩ ብዚ እቲ SMS ገለ ዝብሎ። ሕጂ ንሶም ከኣ ቁሩብ እንታይ ነይርዎም? ብሓጺሩ ሲ ናይ ሓደ ዞና እዮም ነይሮም ኣብ ኤርትራ። እቶም ደኣተናዮም ኣነ መጀመርታ ኣትዮም ከም ካብ ካልእ ዞና ማለት እዩ ናይ ኤርትራ። ሕጂ ከም ኣቦ ወንበር ኣእትዮሙኒ ማለት ሲ ናይ ኤርትራውያን ኢና ንኽብል ንኸእምኑ ድሓር ግን ኣብቲ ውሽጢ ብሓደ ፓላሶ እንዲዮም ዝነብሩ እቶም ኤርትራውያን፣ ከምዚ ብሓይሊ ድሓር ዝገበርዎ። ኣብኡ ድጭኖ ግን ካልእ እዩ። ሕጂ እንታይ ኮይኑ እቲ ጎስጓስ ከምዚ ኤርትራውነት ደሓዘ ኣይኮነን። ካልኣይ እንታይ ነይርዎም እቶም እቲ ናይ ሮማ ምንቅስቃስ ዋላ እቲ ናይ ጢልያን ከዓኒ ሞስትሊ ከምዚ ምስ ካልእ ሓይሊ ከዓ ፅቡቅ ጥምረት ከዓ ፀኒሕዎ። ኣዝዩ በቃ ክስታይ ዝኾነ ነገር። ሕጂ ኣብ ሰላማዊ ሰልፍታት ተራእዮም፣ ኣብ ገለ ተራእዮም፣ ኣብ ገለ ተራእዮም፣ ኣብ ብዙሕ ነገራት። ሕጂ ዋላ እውን ኣብቲ ማእከል ህዝቢ እውን እቲ ጎስጓስ ከምኡ ዓይነት ነገርሲ ክንፀባረቕ ጀሚሩ። በዚኣ ተበታቲኖም በቃ። እታ ኩናት ናይ ትግራይ ምስ መፀትሲ እቲ ዝዓበየ እዩ ነይሩ። እቲ በቃ ብኣኣ እቲ ምንቅስቃሳት በቃ ተበታቲኑ። ኣነ እየ ዘለኹ እቲ ኣቦ ወንበር ሕጂ ኣብቲ ሰዓት እቲ ፈቲነ እየ ዝከኣለኒ፣ ብጣዕሚ ፈቲነ፣ ብዙሕ ፈቲነ፣ ብዙሕ ፈቲነ፣ ስርሐይ ገዲፈ፣ ገለ ገለ ብዙሕ ነገራት ገይረ። ግን ናይ መትከል ጉዳይ ወላ ሓንቲ ነገር ክገብሮ ኣይከኣልኩም። በቃ ጊቭ ኣፕ ገይረ ሽዑ በቃ። ምክንያቱ ኣነ ብድሓር 2016 ኣትዮ፣ ቅድመይ ነዊሕ ዓመት ስለ ዝኸዱ እሶም ብዙሕ ነገር ፀኒሑ ኣብቲ ውሽጢ። ድሓር ናይ ገለ ኮራፕሽን ገለ ነገር ገለ ገለ ምስ ናይ ቦሎኛ ሚላኖ ገለ ገለ ከምኡታት ከዓ ፀኒሕዎም። እዚ ኩሉ ኣስተኻኺለ ኣብ ሓደ ምስ መፃና ሽዑ እዛ ናይ ቦሎኛ ናይ ደቂ ኣንስትዮ ገለ በዓል ገብሮ ፋሕ ከነብለሎም ዝኸድና ሽዓ ብዙሕ ተዓዊትና። ብድሕሪኡ እውን ካልእ ድሓር እንታይ ኮይኖም ተፈታቲጎም። ዋላ ኣብቲ ኣክሽን ምውሳድ ሕጂ ኣክሽን ገለ ክንገብር ሲ ናብ ናይ 18 መስከረም ናይ ምጅማር ብረታዊ ቃልሲ ኢሎም ክገብሩ ፃውዒት ኣቕሪቦሎም። ድሓር ኣነ ቁሩብ ሓደጋ መኪና ገይረ ስለ ዝነበርኩ ስንኩል እየ፣ ቁሩብ ምርኩስ ገለ ነይርኒ። ግን ፃውዒት ኣቕሪበሎም፣ ወረቓቱ ዘርጊሐ ኣቐዲመ ቅድሚ መዓልትታት ኣብቲ ፐርከ ካብ ሓደ ጢልያን እየ ረኺበ እቲ ኢንፎርሜሽን ኣበይ ቦታ ገብሩ ገለ ኩሉ። ብድሕሪኡ ከይደዮም ማለት እዩ። ንዑ ከምዚ ይግበር ኣሎ፣ እዚ በዓል ጀርመን ዝግበር ዘሎ ትርእይዎ ኣለኹም። ሃየ ንሕና ከዓ ጢልያን ፈልጠና እዩ ክስታይ ንግበሮም ምስ በልክዎም በቃ ኣብዮሙኒ። ወላ ሓደ ሰብ ምሳይ ዝኸይድ ሰብ ስኢነ። ሕጂ ግን እንታይ ኣብቲ ተቃውሞ ደንበ ኣለዉ ዝበሃሉ ድዮም እዚኦም ኩሎም? እወ በቃ ጠቕላላ ደለይቲ ፍትሒ ሓንሳእ እወ። ገለ በሃሉ ገለ ምሻሉ። ሕጂ እንታይ እዩ እቲ መሰረት መስለካ? እቲ ጢልያን ነበረ እዛ ኣብ ኣውስትራልያ እተጀመረት ኣይደኖ እቲ ታሪክ ምስ ነገሩኒ ሓቲተዮ ቪድዮ ገለ ገለ ረኺበ። ኣብ ኣውስትራልያ ዶክተር ገለ ትበሃል ኣላ፣ ኣማኑኤል እያሱ፣ ኣረጋይ ሓጎስ፣ ዶክተር በረኸት ገለ ዝጀመርዎ ማለት እዩ። እዚ ምንቅስቃስ ናይ መንእሰያት ተባሂሉ ኣሜሪካ። ሕጂ ብፓልቶ ክኸይድ ነይሩ፣ ሽዑ ዝተመስረተ እዩ እቲ ጢልያን ዝነበረ። ደሓር ኣብቲ ኣኼባ ኣብ ደብረ ዘይት ድያ ነይራ ሓቂ ይመስለኒ፣ 2016 ድያ ገለ? ናይ ምሕዝነት። እወ፣ ኣብኣ ገለ ባእሲ ምስ መፀ እቶም ካብዚ ኣነ ክኸይድ ተሓሲቡ ነይሩ። ኣጋጣሚ ኣነ መርዓ ስለ ዝነበረት እናተይ ኣይከድኩን። እቶም ዝኸዱ ሰለስተ ካብ ዝተላኢኾም ንኣዲስ ኣበባ ምስ መፁ ሽዑ ሻዕያ በቃ እታ ምፍልላይ መፅያ። ዋላ እውን ኣብቲ ናይ ኩናት ናይ ትግራይ እውን ኣይኮነን ጀሚሩ። እታ ምፍልላይ ሽዑ ምስ መፁ ሓበሬታ ሃቡና ተባሂሉ። ዋ፣ ሕጂ ኣነ እየ ነይረ ኣቦ እምበር ሓበሬታስ እንታይ ጌርኩም መፂኹም? ማለትሲ ሓቡና ከምዚ ሰሚዕና እሞ ገለ ምስ በልናዮም ወላ ሓንቲ ነገር ክንዛረበኩም ኣይንደልን ኢና፣ ኣይንነግረኩምን ኢና ኢሎምና ማለት እዩ። ብድሕሪኡ ናይ ተስፉ ፅባሃ ዝነበሩ ንሕና ኢሎም ምስኡ ኢና ክንቅፅል ኢና ኢሎም ተፈልዮም። እቲኦም ገሊኦም ከዓ ኖ ንሕና ኣብቲ የለና ኣብቲ የለና ኢሎም ከዓ ተገሚዖም። ኣብዚኣ ሕጂ ኣብ መንጎ ኣትየ ማለት እዩ ኣነ። ሕጂ እንታይ እዮም ኮይኖም እቲ መፈላለዮም ኣይርዳእካን። ኦኬ፣ እዚኣ ኣጠቓልላ እሞ ኣብታ ናይ ሎም ርእስትና ንርክዝ ምእንቲ፣ ኣብ ምንታይ ወዲቓ ኢልካ እንተጠቓሊልካያ ፅቡቕ። ኣብ መወዳእታ ደኣ ከምዛ ትሪኣ ኮይና ወላ ሓንቲ የለን በቃ። እቲ ጸጸግዕኻ ሒዝካ ኮፍ ኮይኑ ማለት እዩ። ኣብ ብራይት ፊውቸር ኣብ መወዳእታ ኣቲና ኣለና ኢሎም ሽዑ እቶም ዝነበሩ ንሕና ምስ ብራይት ፊውቸር ኢና ውድብ ሒዝና ኢና ኢሎም ካብቲ ናይ ይኣክል ወፂኦም ማለት እዩ። በቃ መወዳእታ በዚኣ ክስታይ ኮይና ማለት እዩ። ሕጂ ካብ ሽዑ ኣነ ክስታይ ገይረዮም ማለት እዩ። ኣነ እውን ኣብ ብራይት ፊውቸር ክኣቱ ፍቓደኛ ኣይኮንኩን ኢልናዮም። ብድሕሪኡ ኣብ ብዙሕ ፎሎው ኣይገበርክዎምን ከም ሰብ። ግን ሕጂ እዚ ደሃዮም እዚ ኣሎ ክብላ ይነግሩ፣ ግን ዳርጋ ኣሎ ግን ዘይምህላው እዩ ክብሎ ክእል። እቲ ኣብ ጢልያን ዘሎ ሓይሊ ዝረአ ነገር ሲ የብሉን። እስኩም ኣለኹም ዋላ ሓበሬታ ትህቦም ከምዚ ግበር ኣሎ ብሉን ኣለዉ። ጋዜጠኛ ዝፈልጦም ገለ ይነግሮም የለን። ወላ ሓንቲ ከይዱ ንዕኡ ከፍርስ ዝኽእል ጢልያን መሓገዘና በርከ ኣለዉ፣ ሰልፊ ኣለዉ። ቀንዲ ፀላእቲ ናይቲ ስርዓት ራዲካልስ ዝበሃሉ ዋላ እዞም ዲሞክራቲክ ዝበሃሉ እውን ኣለዉ። ፅቡቅ ስታይ ኣለና። ሕጂ ይነግሩኻ እዮም፣ ግን እቲ ሰብ ሕብረት ተዘይብሉ ያ ዝተመታተረ ኣቀራረባ ኮይኑ እዚኦም ምስ ብራይት ፊውቸር ክንከይድ ኢና ክብሉ እንከለውስ ኣብ ዝገልፅዎ እንተልዩ ትሕዝቶ ብራይት ፊውቸር ይርድኦም ዶ? ስለ ዝዓገብሉ ድዩ ኸ? እዋ ሕጂ ኣነ እንታይ ይብሎ መስለካ? ሓቲትዮም እንዴ በርከ እታ ሪስፖንሳብሊቲ ስለ ዝሃቡኒ ትኸብደኒ ስለ ዝነበረት ክሳዕ ላስት ልሲ ክኸይድ ኣለኒ እንታይ እዩ እቲ ክፈልጦ ኢለ ሓቲትዮም። ኣኼባ ጌርና ሓቲትናዮም እንታይ እዩ እቲ ናቶም ማኒፌስቴሽን ሃቡኒ ኢለዮም። ማኒፌስቴሽን ድሕር ደሊኻ ብሜድያ ክትረኽቦ ትኽእል ኢኻ። እንታይ እዩ እቲ ድሓር ኣብ መወዳእታ ምስ ሓተትክዎም ረድኣ ዝጊ ኢሎምኒ በቃ ግልፂ ገይሮም ማለት እዩ። ንዓይን ንሓደ ሓውና እውን ኣሎ ሙስሊም ኣሕዋትና ኢኹም ግን ኣብ መትከል በበይንና ኢና ኢሎምና። ዋይ ኢለዮም። እቲ ባሕሪ ኢሎምኒ በቃ እዚኣ እታ ምስታ ክስታይ ዘላ ምስታ ጎረቤት ዘላ ንሕና ንዕኦም እቲ ባሕሪ ማለት ምሻሎ ከምኡ ዓይነት ክስታይ ሂቦም እዚኣ መትከል እዚኣ እዚኣ ምሳኹም ክንረዳዳእ ኣይንኽእልን ኢና ኢሎም በቃ ዓፅዮምና ማለት እዩ። ዋላ ካብቲ ግሩፕ ናይ ብርጌድ ንሓመዱ ኣየእተውናን። ኣብ ዝኾነ ነገር ክሳይ ዋላ እቶም ናይ ሚላኖ እውን ንገዛእ ርእሶም ንዓና ከም ተደናገፅቲ ናይ ህግደፍ ዓይነት ቆፂሮሙና። በዚኣ መወዳእታ ብራይት ፊውቸር እቲ ናቱ ክስታይ ምስ ትግራይ ዘለዎ ምድንጋፅ ንዑ እዮም ክስታይ ገይሮሞ ዝያዳ ፈትዮሞ። ሕጂ ንዓና ከም ገለ ፅልኢ ዘለና ምስ ትግራይ ገይሮም ወሲዶምና። ንሕና ግን ከምኡ ይኮናን። ሕጂ ኣብዚኣ እያ እታ ናቶም ናብ ብራይት ፊውቸር ምኻዶም ትወዲኣ ኣላ። ኦኬ ኦኬ። እሞ እታ ሒዝናያ ዝነበርና ኣርእስቲ ወይ ዝተበገስናላ ኣርእስቲ ኣብ ሃገርና ፅንተት ህዝብና ይካየድ ኣሎ ብዝተበላሓተ መገዲ ብክረአ ዝኽእል እውን መገድታት ህዝብና እናፀነተ ይኸይድ ኣሎ። ሃገርና ከዓ ኣብ ዝያዳ ሓደጋ እናወደቐት ትኸይድ ኣላ። እሞ እቲ ናይ ዲያስፖራ ቃልሲ ከዓ ደቂሱ እዩ ዘሎ። ንሕና ከም ናይ ህዝቢ ተቃለስቲ ተጣበቕቲ ኢልና ዝተበገስና ከዓ ህዝብና ጉዳዩ ባዕሉ ክሰርሕ ኣብ ዝኽእለሉ ደረጃ ክበፅሕ እቲ ቃልስና። እሞ እቲ ሕጂ ተበፂሑ ዘሎ ንኸጠቓልሎ ምእንቲ ሓደ ኤፌክቲቭ ሜድያ ክንሰርሕ ንዳሎ፣ ኮሚትድ ንኾን። ክልተ እቲ ንህዝብና ተማሂሩ ነቂሕሉ ተላዒሉ ኣብ እምቢተኝነት፣ ኣብ ዲስኦቢድየንስ ከብፅሖ ዝኽእል ኣወዳድባ ክህልዎ ክኽእል ኣሎ፣ ክጥርነፍ ክኽእል ኣሎ። ንሱ ከዓ ካባና ካብዞም ኣብ ዘለና ይጅምር። ከምኡ ኢልና ከዓ መገዲ ናብ ውሽጢ እቲ ህዝብን ሰራዊትን ክንሰርሕ እሞ እቲ ህዝባዊ ቃልሲ ክዕንብብ ክኽእል ክንገብር ኣለና ዝብሉ ርእይቶታት እዮም ክፈሱ ፀኒሖም። ስለ ዝኾነ ኣብዚ ክንቅፅል ይድለ። እንተዘይ ኮይኑ ኣብ ምንታይ ኢና ክንከይድ? ኦኬ ባሻይ። ኦኬ፣ ሰላም ከምቲ ንቡር ብሓበራ። ሰላም ሰላም። ነዊሕ ግዜ ከምቲ ዝበልኩሞ ነዊሕ ግዜ እንደ ከይዳታ እንታይ ክንገብር ኣለና ትብል፣ ምክንያቱ ምኽኣል ኢና ስኢና እምበር እንታይ ክግበር ከም ዘለዎ እሱ ዳርጋ ኩሉ ሰብ ርእይቶ ይህብ እዩ ማለት እዩ። ግን እቲ ዓቕሚ ይሓፂሩ ኣሎ ማለት እዩ። ብሓፈሽኡ እቲ ክትሪኦ ከለካ እቲ ኩነታት ነቲ ዘሎ ህልው ኩነታት ወድዓ ኩነታት እንዲና ንመዝኖ ከከም ድሮ ነዛ መልሲ ነዛ እንታይ ንግበር ትብል መንገዲ በብርእይቶና ዳርጋ ወስ ንብላ ኣለና ማለት እዩ። ናይ ውድባት ስምረት ዝብሉ ኣለዉ። ካልኦት ከዓኒ ናይ ውድባት ፅላል ምግባር ሽግር መኪርና ኢና ርኢናዮ ኢና ኣየዕውትን እዩ ዝብሉ ኣለዉ። ሓድሽ ክፍጠር ኣለዎ። ንሱ ከዓ ምዝገባ ናይ ሲቲዘንስ ጌርካ ገለመታት ዝብሉ ኣለዉ። ከምዚ ናይ ሰላጢት ማለት እዩ። ካልኦት እንታይ ትበሃል እዚ መንግስቲ ብግዳም ዝብሉ ኣለዉ። ካልኦት ካብ በብመዲኦም እውን ናቶም መርገፂ ዋላ እንዳሃለዎም ከሎ ኣኮሞዴት ዝገብሩ ንዝመስሎም ኣካላት ማለት እዩ። እቲ ሜድያታት ንባዕሉ እውን ካብቲ ውድባት ንላዕሊ ተራቢሑ ኢና ንረኽቦ ማለት እዩ። ምክንያቱ ንሳቶም እውን ናቶም እምነት ስለ ዘለዎም ማለት እዩ። ንበዓል መን ይዕድሙ ይፈልጡ። ገሊኦም ዝተወሰኑ ንዕኦም ዝመስሉ ጥራይ ዝዕድሙ ኣለዉ። ገሊኦም ዳይቨርስ ክገብርዎ ዝፍትኑ ኣለዉ። እቲ ኩነታትና ከምዚ ኢሉ እዩ ዘሎ ማለት እዩ። ሕጂ ንዓና ጥራይ ዘይኮነስ ዋላ ነቶም ኣብ ውሽጢ ዓዶም ዝነብሩ ዘለዉ ብዙሓት ምሁራት ከም በዓል ኣብ ኢትዮጵያ ዘለዉ ብፍላይ ከዓ ኣብ ትግራይ ዘለዉ ምሁራት ኩኑ ገለ ኩኑ እውን ሸጊርዎም ዘሎ እዩ ኩነታት እዩ። ስለምንታይ እንድሕር ኢልና እቲ ቃልሲ ናይዚ ዘበንና ብፍላይ ኣብዚ እዋን እዚ ኣፀቢቑ እዩ ምስ ግሎባል ዝኾነ ሓያላን መንግስታት ተኣሳሲሩ ዘሎ ማለት እዩ። ብብሩህ መንገዲ ደረጃ እዩ። ኣብነት ከምዚ ናይ በዓል ማይክ ሃመር ድሕር ሪኢኹሞ ስቕ ኢሎም ኣይኮኑን ዝመላለሱ ንኢትዮጵያ ማለት ሲ ምእንቲ ክዓርቅዎም ንዕኦም ባህ ሽግር ስለ ዝፀልኡ ከይበኣሱ ምእንቲ ንሳቶም ሓልዮምሎም ገለ መለታት ኣይኮኑን። ንዓኣቶም ኣብ ሓደ ደረጃ ኣብፂሖም ምስኦም ከተኣሳስርዎም ኢሎም እዮም ዝኸዱ ማለት እዩ። ኩሎም እቶም ሓያላን መንግስታት ማለት እዩ። ዋላ ብምብራቕ ምፅኡ ዋላ ብምዕራብ ምፅኡ ብዘየገድስ። ስለዚ ወድዕነትና ብሓፈሻ ኣብ ዓለም ኮምፕሊኬትድ እዩ ዘሎ፣ መፅናዕቲ የድልዮ ማለት እዩ። ከምኡ ድማ ብፍላይ ኣብ ኣፍሪቃ ብኡ ጌርና ካብ ብፍላይ ናብ ሃገርና ክንርኢ ከለና ካብቲ ድሑር ዝምባሌታት ኣነ ነፃ ዝወፃእና ኮይኑ ኣይመስለንን። ኩሎም ንብል ኢና ይመስለና ይኸውን፣ ከምዚ ኣብ ዓድና ድሓን ኢና ንሕና ገለ ንብል ንኸውን፣ ግን ኩሎም ኣለዉ። ዋላቶም ሃይማኖታዊ ዝምባሌታት ኣለዉ፣ ዋላቶም እንዳዊ ዝምባሌታት፣ ዓሌታዊ ዝምባሌታት ኣለዉ። እዚኦም እዮም መሳርሒ ናይቲ ክገዝኣና ዝደሊ ሓይልታት ኔትወርክ ናቱ ዝኾኑ ማለት እዩ። ካብቶም ሓያላን ጀሚርካ ክሳብቶም ዲክቴተርስ ኣብ ሃገርና ዘለዉ ንዕኦም ክሳይ ዝኾኖም መሳርሒ ዝኾኖም እቲ ናትና ድሕረት እዩ ማለት እዩ። እሱ ብግብሪ እንድሕሪ መፅናዕቲ ወሲድና ኣብኡ ኮፍ ኢሉ ክፀንሐና እቲ ድሕረት ናትና ማለት እዩ። ንሱ ከዓ እዩ ክሳብ ሕጂ ሸንኮለል ዘብለና ዘሎ። ነቲ ኣሰራርሓ ናይ ሃገርነት ኣብ ሓደ ዝፀዓየ ደረጃ ለቨል ከብፅሖ ኣይከኣለን ማለት እዩ። ስለዚ ቪክቲምስ ንኸውን ንሕና፣ ኣደዳ ናይ ክገዝኡና ዝደልዩ ሓይልታት ንኸውን ማለት እዩ። ብውሽጢ ይኹኑ ብግዳም እናተኣሳሰሩ ሰንሰለት ኮይኑ። መን እዩ እዚ ብዙሕ ግዜ ጠቕሶ እየ ኣነ፣ እዚ ሓራሪ ዝበሃል ናይ ሂስቶሪያን ሲ፣ ዲክቴተርሺፕ ኣብ ምንታይ ቤዝድ ዝኸውን ኢልዎ፣ ኣብ ቴረር። ሓቁ እዩ። ኣብ ራዕዲ ከምዚ ንብሎ ዘለና ንሕና እውን በፂሕናዮ ዘለና፣ ህዝብና ርዒዱ ስለ ዘሎ ካብቲ ዘሎ ስርዓት፣ ዲክቴተርሺፕ ሕጂ ኣብ ቴረር እዩ ቤዝድ ዝኸውን። ዴሞክራሲ ድማ ኣብ ኮሚኒኬሽን እዩ ይብል ማለት እዩ። ኮሚኒኬሽን ከዓ እንታይ ማለት እዩ? ዴሞክራቲክ ኮሚኒኬት ምስ ገበርካ ኢኻ ዳሕራይ ብድሕሪኡ ናብ ሓደ ናይ እቲ ናይ ዴሞክራሲ ዘልዕሎ ሕቶታት ቮቲንግ ድዩ ገለ ድዩ ምምርራፅ ይኸውን ውሳኔ ትበፅሕ ማለት እዩ። ህዝባዊ ውሳኔ ክትበፅሕ ትኽእል ማለት እዩ። ስለዚ ንሕና ናይ ብሓቂ ተረዲእና ነቲ ኮንሰፕትታት ነቲ ክነመሓላልፎ ንደሊ ህዝብና እንታይ እዩ፣ እንተ ዲክቴተርሺፕ ኣሎ ንብል ኮይንና ካብ ራዕዲ ክወፅእ ከም ዘለዎ ምግባር እዩ። ይከኣል ድዩ ኣይከኣልን ዝብል ሕቶ ክመፅእ እዩ ሽዑ። ወል ይከኣል እዩ፣ ግን ንዕኡ ዘድሊ ዓቕምታት ረቋሒታት ኣሎ ማለት እዩ። ሓደ ብስለት ናይ ፖለቲካ እዩ ክህሉ፣ ደሓር ነቲ ናይ ብስለት ናይ ፖለቲካ ድማ ደም ዘለዎ ምእንቲ ክኸውን ባጀት ከድልዮ እዩ ማለት እዩ። እቲ ካልእ ዝተረፈ ነቲ ህዝቢ ካብ ራዕዲ ክወፅእ እንተኮይኑ ግን እንታይ ክገብር ከም ዘለዎ ንሕና ኣይንውስነሉን ኢና ኣብዚ ኮይንና። እንተ ኣብዚ ኮይንና ደሓር ከምዚ ክገብር ኣለዎ፣ ከምዚ ክገብር ኣለዎ፣ ከምዚ ኢልና ኣቲና ከምዚ ክንገብሮ ኣለና እንድሕር ንብል ኮይንና ኣብኡ ኣይተረዳኣናን ኣገባብ ቃልሲ ማለት እዩ። ደሓር ከዓ ንገብሮን ነብሎን ሲ ኤክስፖዝድ ኮይኑ ጥራይ ፈተውትና ኣይኮኑን ዝሰምዕዎ፣ እቶም ፀላእትና ከዓ ክሰምዕዎ እዮም። ብዓብዩ ከዓ እቲ ህግደፍ ኣብኡ ዘሎ፣ እቲ ስርዓት ኣስመራ ኣብኡ ዘሎ እዩ ክሰምዖ ማለት እዩ። ስለዚ ክንፈሽል ኢና ማለት እዩ። ማለት ሰንኮፍ ዝኾነ ኣገባብ ናይቲ ዕላማና ከነዐውቶ ንኽእል መንገዲ ንመርፅ ኣለና ማለት እዩ። ስለዚ ከነመሓይሽ ይግባኣና። እንታይ ማለት እዩ? እቲ ዝግበር ነገራት ነቶም ህዝብን ኣብኡ ዘሎ ሰራዊትን ንገድፈሎም ማለት እዩ። እዚኦም ኩሎም ውፅዓት ስለ ዝኾኑ ኣብ ውሽጢ ራዕዲ ከዓ ስለ ዝርከቡ እቲ ምርጫ ናታቶም እንታይ እዩ ኮይኑ ዘሎ ከምዚ ንሪኦ ዘለና ማለት እዩ። ናትና መልእኽቲ ድማ በቲ ንሶም ዝሽገርዎ ዘለዉ ኩነታት ንዕኡ ዘብርህ ክኸውን ኣለዎ ማለት ሲ ስለምንታይ ኢና ውግእ ንገብር ዘለና ወግሒ ፀብሐ ን34 ዓመት ድሕሪ ሰውራ ምዕዋት ን35 ዓመት 4 ዓመት ሲ ክንዋጋእ ሲ ኣድላይነት ስለ ዘለዎ ድዩ? እዚ እቲ ትምህርቲ ንሕና ንልእኮ ማለት እዩ። ስለምንታይ ኢና ሓዳር ጌርና ቀዋሚ ሓዳር ክህልወና ዘይክእል? ስለምንታይ ኢና ነብስናን ስድራናን ክንቅልብ ዘይንኽእል? ስለምንታይ ኢና ካብ ግዳማውያን ኣሕዋትና ጥራይ ቀለብ ክንረክብ ንፅበ? ኣብ ሃገርና ሰሪሕና ክንነብር ኣይንኽእልን ዲና? ስለምንታይ ኢና ንሕና ንስደድ ዘለና? ተሰዲድና ኸ ስለምንታይ ኢና ንበኣስ ዘለና? ከምኡ ድዩ ክኸውን ዘለዎ ሓደ ነፃ ዝኾነ ሃገር? ንዕኡ ድዮም ኣቦታትናን ኣቦሓጎታትናን ተቓሊሶም ዝብል ትምህርቲ ንሕና ኩሉ እዚ ሕጂ እኹል ኣለና፣ ናብኡ ክንዝርግሖ ንኽእል ማለት እዩ። እዚ ንምዝርጋሕ ኢና እቲ ሜድያ ኣገዳሲ እዩ፣ ኣድላይ እዩ ንብሎ ዘለና። ምክንያቱ እዚ ሕጂ ንገብሮ ዘለና ንሕና ኣብ ዙም ንራኸቡ ዘለና ኩላትና እዚ ኩሉ ዝኸይድ ዘሎ ዳርጋ ኣብ ነንሓድሕድና እቶም ንራኸብ እንተደይኮይኑ ኣብዚ ግዳማዊ ዓለም እውን ንኩላትና ዝበፅሓና ኣይኮነን። ምክንያቱ ንዓና ሕጂ ኣብዚ ንዛረብ ኣለና ዘይግደሰልና ኣካላት 80 ፐርሰንት ናይቲ ዝዛረብ ዘሎ ኣካላት ኣብዚ ደንበ ተቃውሞ እዚ ናትና ንዛረቦ ዘለና ሕጂ ኣይግደስሉን እዮም፣ ኣይመፅዎን እዮም። እንታይ ዋላ እንተረኸብዎ ኣብቲ ፌስቡክ እውን ኣይሰምዕዎን እዮም። ከምኡ እውን ንሕና ዘይንግደሰሉ ሜድያታት ክህሉ ይኽእል ይኸውን። ግድን ክሰምዖ ኣለኒ፣ ምናልባት ጠቕመኒ ክኸውን እዩ፣ ንዓይ ባክኣፕ ክኾነኒ ይኽእል እዩ። ናይ ዘይትደልዮም ሰባት እውን ክትሰምዕ ግባእካ እዩ። ምክንያቱ እንታይ ይበሃል በትን በዝን ዝብል ተገዲሱ ሃሰስ ንዝብል ሰብ ተደይኮይኑ ዳርጋ ኩሉ ዝሰምዖን ዘይሰምዖን ሜድያታት ኣለዎ ማለት እዩ። ስለዚ ንሕና ነዚ ነገር እዚ ኩላህና ንሰማምዓሉ ነገር ክንፈጥር እንድሕር ኮይንና፣ ሚዛን ከምቲ ዓንተወይ ዝበልኩሞ፣ ሚዛን ናይ ኣገባብ ኣቃላልሳና ናይ ቅድሚ ሕጂ ዝነበረን ክሳብ ሕጂ ዘሎን ከም ስርዓት ኣግሂድና ክንሪኦ ኣለና፣ ክንመዝኖ ኣለና ማለት እዩ። እንታይ እዩ ጉድለትና? እንታይ እዩ ታሪኽና? ብቐዳማይ ኔርኩም ተኾንኩም ምናልባት ኣብዚ ናይ ወዲ እድሪስ ዓዋተ ዝመፃሉ ገለ ሓቅታት ዳርጋ ናብ ምዝራብ እንዳተደፍአ ኸይድ ነይሩ እቲ ህዝቢ፣ which is good ማለት እዩ። ንኩላና ቻለንጅ ዝገብር ማለት እዩ። ኣብ ሕፅረታትና ክንዛረብ ከም ዝግባኣና፣ እንታይ ዓይነት ኣገባብ ቃልሲ ኢና ንቃለስ ነርና ኣብ ሜዳ፣ እንታይ እዩ ሃስዩና፣ ስለምንታይ ፈሪስና፣ ንዕኡ ዝምልከት ንዕኡ ዝመስል ታሪክ እናተጠቕሰስ ቻለንጅ ከዓ ዘለዎ ምልክታት ቁሩብ ተቢሉ ነይሩ። ግን ኣጋጣሚ ክቕፅል ኣይከኣለን። ምናልባት ክቕፅል ይኸውን። ከምኡ ዝኣመሰለ ተፍትሽ ናይ ታሪክ እንዳገበርና ዝወደቕናሉ ነገራት ክንርኢ ኣለና ማለት እዩ። ዘየዕወተና ነገራት ክንርኢ ኣለና ማለት እዩ። ጥራይ ተሰማሚዕና ክንከይድ ናይ ግድን ኣይኮነን። ካብ ክልተ ንላዕሊ እንድሕር ኮይንና ዘይምስምማዕ ናይ ግድን እዩ። ምክንያቱ እዚ ነገር እዚ ኣብ ዝኾነ ነገርሲ፣ ሓዳር ይኹን፣ ሚቲን ይኹን፣ ኮንግረስ ይኹን፣ እንድሕር ተኣኪብካሲ ዲፈረንስስ ከ ኣሎ ማለት እዩ። ኦፒኒየንስ ዝተፈላለዩ ኣለዎ ማለት እዩ። ትሕቶ እቲ ቻለንጅ ክመፃካ እዩ። ካብቲ ቁኑዕ ሃሉ ቁኑዕ ኣይተሃሉ ክመፃካ እዩ። ከመይ ሪዞልቭ ትገብሮ ሽዑ፣ እንተ ደኣ ብቕዓት ኣሊካን ተመክሮኻ ትመዝን ኮንካን ከዓኒ እንዳኸኣልካዮ እንዳኸኣልካዮ ትኸይድ ማለት እዩ። እዚ ኤግዛምፕል እዚ ንሪኦ ኣለና ኣብ ሙሉእ ዓለም። ሆ ክበሃሉ ከለዉ ሓደ መርገፅ ከለዎም ኣብ ሓንቲ ሃገር ናይ ኣሜሪካ፣ እንታይ ዝበሃል ምርጫ ሕጂ ብጣዕሚ እዩ ክጠቕመና ዘለዎ። ሕጋዊ እኮ እዩ። ዋላ ምፅርራፍ እውን ዳርጋ፣ ዋላ ምሕሳው ሲ ዳርጋ ቅቡል እዩ ኣብኣቶም። ላየር ክትብሎ ንሓደ ሲ ዳርጋ ኮንስቲቱሽናል ከማን ቅቡል እዩ። እቲ ፈርስት ኣመንድመንት ዝብልዎ ስለ ዝፈቕደልካ፣ እቲ ዲሞክራሲ ናይ ኣሜሪካ ስለ ዝፈቕደልካ ዝኾነ ክትዛረብ ትኽእል ኢኻ ክሳብ ዘይሃስኻዮ ነቲ ሰብ ማለት እዩ። ስለዚ እዮም ከዓ ንሳቶም ስቕ ኢሎም ቃሕ ዝበሎም ዝዛረቡ። ንሕና ግን እቶም ካብ ኣፍሪቃ ዝመፃና፣ ብፍላይ ከዓ ካብ ኤርትራ ዝመፃና ናትና ክንዛረብ እንድሕር ኮይና ኣይንደፍሮን ኢና ነቲ ምንቕቓፍ ከምዚ። ምክንያቱ ክንዲ ዘባላልሓናስ የቀያይመና እንዳኾነ፣ እቲ ባህልና ካልቸርና ከምኡ ስለ ዝኾነ ኣይንፃወርን ማለት እዩ። ግን ክንለምዶ ግባእና ካብኡ ንምሃር። ካልእ ንምሃሮ ነገር እንተልዩ ክውፃእ ኣከኣል እሞ ካብ ራዕዲ ኣብ ሃገርና ህዝብና ክወፅእ ክእል ድዩ ድሕር ኢልና፣ እወ ወፅእ። ስለምንታይ ዘይወፅእ? ኤግዛምፕል ኢና ንርኢ ሕጂ። ህዝቢ ትግራይ እንድሕር ርኢናዮ እንታይ ይገብር ኣሎ? ህዝቢ ትግራይ ብንዓና ዘድልየና ተቃውሞ ክንቃወሞ ዋላ እንተኾንና ነቲ ስርዓትን ነቲ ዝግበር ዘሎ ሓደ ሓደ ነገራትን ንሕና ዘይንደልዮን ንሃገርናትና ዝትንክፍ፣ በቲ ካልእ ሸነኽ ግን ዝጠቕመና ነገራት ኣሎ። ሓረስቶት እዮም ኩሎም፣ ገባሮ እዮም ኩሎም ተላዒሎም ህዝቢ ሆ ዝብሉ ዘለዎ ማለት እዩ። ንመራሕቶም ቻለንጅ ይገብርዎ ማለት እዩ። ስለዚ እዚ ክውንነት እዚ ኣብ ጎረቤትና ከም ምህላው መጠን ንዓና ከም ኤግዛምፕል ክጠቕመና ዘይክእለሉ ምኽንያት ዋላ ሓንቲ የለን። ንሕና ካብ ጎረቤትና ክንልቃሕ እንድሕር ንኽእል ኮይንና ዝኾነ ይኹን ነገር ንዓና ዝጠቅም ክንወስዶ ኣለና ማለት እዩ። እምበር ቁልቁል ዝኣፉ ከምዚ ናይ ስርዓት ኣስመራ በዚ ዝመፀ ኢሉ እንድሕር ፀሊእዎ ንሓደ ቁልቁል ኣፉ ደፈሞ ዝኾነ ነገር ዝኾነ ፅቡቕ ናቱ ዘይቅበል፣ ከምኡ ዓይነት ክህልወና የብሉን ከም ተቓለስቲ መጠን ማለት እዩ። ህዝብና እምበኣር ካብዚ እንድሕር ተረዲእና ክለዓል ይኽእል እዩ። ክለዓል ይኽእል እዩ። ምክንያቱ ሕጂ ስለምንታይ ሓደ ንኸውን ዘለና ሕጂ ምስኣቶም ብሃገርነትና ዘይኮነስ ብጭቆና ሓደ ክንከውን ንኽእል ኢና ማለት እዩ። ተጨቂኖም እዮም እሶም ዝቃለሱ ዘለዎ ማለት እዩ። ንሕና ከዓ ጭቁናት እንድሕር ኮይንና እዚ ጭቆና ናይ ሓባር ተቃለስቲ ክገብረና ስለ ዝኽእል ክንለቃቃሕ ንኽእል ኢና ማለት እዩ። ንሕና ዘይንደልዮ ነገር ኩሉ ሻዕ ንብሎ ኣብ ናቶም ክንኣቱ ኣብ ናትና ከዓ ኢዶም ኣእትዮም ዝኾነ ይኹን ነገር ክገብሩ ከም ዝተመክሮና ዝምስክሮ ኢና ደይንደሊ እምበር ካብኣቶም ክንልቃሕ ንደሊ ኢና። ካባና ክልቅሑ እንተተለቅሑ ንሳቶም እውን እንተልዩ ክወስድዎ ዝኽእሉ ፅቡቕ እዩ ማለት እዩ። ሕጂ እዝን ወዲ ከምዝን ኢና ኣግሂድና ክንዛረብ ዝግባኣና። ነዚ ክንብል ግን ነዚ ሪሌይ ክንገብር ናብ ሃገርና እቲ ሕቶ ናይ ባጀት ኣሎ ማለት እዩ። ምናልባት ሰብ መስሎ ኸውን፣ ከክንዚ ቅርሺ ዋፂኻ ገለ ጌርካ ገለ ጌርካ ዝውዳእ ኣይኮነን። እንድሕር ሓደ 100,000 ኣቢሉ ዝውድእ እንድሕር ኮይኑ ሓደ ሜድያ ፅዕይ ዝበለ ሜድያ ናብኡ ክበፅሕ ዝኽእል ሲ ኣብዚ ኤርያ እዚ ዝንቀሳቐሱ ኣካላት ከዓ ክህልውና ኣለዎም። ግን እዚኣቶም እንታይ ክኾኑ እዮም ማለት እዩ? ናይ ብሓቂ ኣብዚ ንብሎ ዘለና ኣገባብ ቃልሲ ክኣምኑ ኣለዎም። ኩላትና ክንተኣማመን ኣለና ማለት እዩ። ንሕና ክንኣምኖም፣ ንሶም ክኣምኑና እንድሕር ኮይኖም፣ ብድሕሪኡ እቲ ሰብ ዓዓቕሙ ይገብር ማለት እዩ። ጋዜጠኛ ናይ ጋዜጠኛ ስራሕ ይሰርሕ፣ ካድር ናይ ካድር ስራሕ ይሰርሕ፣ ኔትወርኪንግ ዝገብር ናይ ኔትወርኪንግ ይገብር፣ ባጀት ዘምፅእ ናይ ባጀት ይመፅእ። ሽዑ እቲ ቅርፃ ክፍልታት ይህልዎ። ምናልባት እዚ ሕጂ ንገብሮ ቅርፃ ኣዝዩ ሰፊሕ ዘይኮነስ ኣፀቢቑ ፅሙቕ ዝበለን ኤፌክቲቭሊ ይኸውን ማለት እዩ። ከምዚ ንገብሮ ዘለና ሕጂ ግን ብድርቅና ናተይ እዚኣ መንገዲ ዘላ፣ ናተይ እዛ መንገዲ ዘላ እንዳበልካ ናብ ዘይምርድዳእ ምኻድ እንድሕር ንርዳእ ኮይንና ናይ ብሓቂ it is more expensive but very very much less effective። እዚ ብግብሪ ንሪኦ ኣለና ማለት እዩ። ኩሉ ምሁራት የብልናን ማለት ኣይኮኑን። ተቓለስቲ ዝነበሩ ምኩራት የብልናን ማለት ኣይኮኑን። ኣገባብ ኣቃላልሳና ግን ኣብ ውንዙፍ ታሪኻዊ ገምጋም ዝተሰረተ ስለ ዝኾነ፣ ኣብ ዴሞክራሲ ዝተሰረተ ስለ ዘይኮነ፣ ንባዕልና ንሕና ሞስትሊ ሲ እቲ ምልኪ ኣባና ኣሎ ክንብል ንኽእል ኢና። ኣባና እውን ኣሎ እቲ ምልኪ፣ ኣይወፀልናን ኣሎ እቲ ምልኪ እውን ኣባና ንብል። እንድሕር ታሪኽና ንዓብጥ ኮይንና፣ እንድሕር ተመክሮና ኤክስፖዝ ጌርና፣ እንድሕር ንዕኡ ዘዕሪ ነገራት ሪኮግኒሽን ከዓ ናይ ለባማት ክንህብ እንድሕር ዘይንኽእል ኮይንና፣ እቲ ምልኪ እውን ኣባና ኣሎ ማለት እዩ። ስለዚ ነብስና ክንፍትሽ ከድልየና እዩ። Otherwise ከምቲ ዝበልክዎ it's gonna be more expensive and very much less effective እዩ። ንሱ ከዓ ብግብሪ ንሪኦ ኣለና። ስለዚ እንታይ እዩ መድሃኒቱ እሞ እንታይ ኢኻ እሞ ትብል ዘለኻ መወዳእታ ድሕር ኢልኩምኒ፣ we have to discuss day in and day out ኣብቲ ንራኸበሉ ኩሉ ሻዕ ነዚ ከነብስሎ ክንበቅዕ ኣለና። ነዚ ከነብስሎ ከለና ድማ ኣብዚ ገዛ እዚ ጥራይ ኣይኮናን ክንዛረቦ ዝግብኣና። ኣብቲ ዕድል ዝረኸብናሉ ኤርያታት፣ ቦታታት፣ ናይ ካልእ ቦታ ኣብ ሕዋር እንድሕር ከድና ቃልና ሓደ ክኸውን ኣለዎ። ኣብ ኣሰላጢት እንተኸድና፣ ኣብ ካልእ እውን ተዓዲምና እንተኸድና ከምኡ ክኸውን ኣለዎ። ኣብ ካልኦት ሜድያታት እውን ዓዲሞምና ኢንተርቪው ድዮም ክግብሩና ዋላ ገለ ድዮም ክግብሩና እንድሕሪ ዕድል ረኺብና ድማ ልክዕ እቲ ናትና እንታይ ዝበሃል ንሱ ክኸውን ኣለዎ። ፍልልይና ኣብ መንጎ እዚ ዘሎ ሕጂ ኩነታት ናይ ጀብሃ ሻዕብያ ዶ ገለ ዶ ገለ ዶ ዝበሃል ነገራት ንባዕሉ ከማን ንዕኡ ከማን ቅልዕልዕ ኣቢልና ከም ደይጠቅም፣ ከም ደይጠቕመና ንኩላትና ክንርኢ ክንበቅዕ ኣለና። ልዕሊ ኩሉ ድማ ዓቕምና ንመዝን ማለት እዩ። ዓቕምና ንመዝን። ነዛ ዓለም እዚኣ ኣነ በዛ ነብሰይ it is very complex ዝኾነት ዓለም እያ ዘላ። It is very much interconnected እያ ኮይና ዘላ። ጣዒማን እያ ዘላ ነቶም ክምዝምዙ ዝደልዩ ብውሽጥን ብወፃእን። ስለዚ ንሕና ነብስና ኩላትና ፈቲሽና እዚኤን እየ ከበርክት ዝኽእል ኣብ ዝብል ገምጋም ክንበፅሕ ክንበቅዕ ኣለና። ስቕ ኢልና ፈንጠርጠር ኢልና ነዚ ኩሉ ኮምፕሊኬትድ ዝኾነ ነገር፣ ኮምፕሌክስ ዝኾነ ነገር ክመርሖ እየ ኣነ ወይ ከምዚ ክገብሮ እየ ከምዚ ኢልና ወጠጥ እንድሕር ክንብል ኮይንና ምናልባት ፍሕት ዘይክንብል ንኽእል ኢና። ሓደ ካብቲ ዘሸግረና ዘሎ ነገራት እውን ንሱ እዩ እንዳበልኩ ንግዚኡ ኣብዚኣ ጠጠው ከብል፣ የቐንየለይ። Thank you ባሻይ። እወ፣ ኣብቲ ምሳኻ ሜድያ እንተ ደኣ ክንሰርሕ ኮይንና ዓቕምታት ክንእክብ ኣለና። ባጀት ጥራሕ ኣይኮነን ኢሉ ኣሎ ባሻይ። ናይ ብሓቂ ከዓ፣ ምክንያቱ ሜድያ ከተዳሉ እንከለኻ ምስኡ ዝመፁ ጉዳያት ኣለዉ። ዜና ዘቕርብ ድዩ፣ ትንተና ዘቕርብ ድዩ፣ ነዚ ዘዳሉ ብፖለቲካ ዝበሰሉ ኣባላት ሃገራዊ ፖለቲካ ዝበሰሉ፣ ከምኡውን እታ ናትና ዓለም ኣብ ውሽጣን ከባቢኣን ምስ ዓለም ለኻዊ ድርኺት ናበይ ገፃ ትኸይድ ኣላ፣ ኣብቲ ትንተና ጂኦፖለቲካዊ ዝኾነ ጉዳያት ኣዘጋጅዮም ከቕርቡ ዝኽእሉ፣ ናብቲ ናብ ሜድያ ከንብብ ድዩ ወይ ከዓ ተፀዊዖም ገለፃታቶም ከቕርቡ ዝኽእሉ ኣባላት ምስንዳእ የድልየና ማለት እዩ። እዚ እቲ ምውዳብ ናይቲ ሜድያ ብዝምልከት እዩ። ድሕሪ ኣብኡ በፂሕና ነዚ ናይዚ ፕሮፖነንት ዝኾኑ ውልቀ ምሁራት፣ ምኩራት፣ ኤሊት እናምፃእካ እውን ናብ ህዝቢ ምቕራብ ክድለ እዩ። ስለዚ እዝን ክንድዝን ምስርዑ ይሓትት ማለት እዩ። ንባዕሉ እቲ ባጀት ክንብሎ እንከለና እውን ንምሳሌ ከም ዝበሎ ልሰይ ኣብ ዓመት 100,000 ዝሓትት እንድሕር ኮይኑ ዲፐንዲንግ ኦን ኣብ ሰሙን ክንደይ ግዜ ተሕልፎ፣ እንተ ደኣ ኮይኑ፣ ሓደ ከመይ ጌርና ኢኒሼት ንገብሮ፣ ክልተ ከመይ ጌርና ብቐፃልነት ክሳብ እቲ ህዝባዊ ዓወት እንረኽበሉ ክቕፅል ይኽእል ክንምድቦ ክንሰርዖ ዝግብኣና ወይ ሚንስ ክንረኽበሉ ዝግብኣና ክንሰርዕ ይህልወና ማለት እዩ። ስለዝኾነ ኣብዚ ኣለና ማለት እዩ። ኣብዚ ኣለና። ስለዚ ኣነ እንታይ ይረኣየኒ፣ ካብዞም ንእከብ ዘለና ፕሮባብሊ ሰለስተ ኣርባዕተ ሰባት እምበኣርከስ ንርኣዮ፣ ዲስካስ ንግበረሉ፣ በየን ንጅምር፣ እቲ ዝበለፀ ኣጀማምራና እንታይ ይኸውን፣ ብዓንዳ ርእሱ ግን ኣቀራርፃ ናይቲ ኣገባብ ቃልስና ናብ ህዝቢ ከነቕርበሉ በዚ ዘለና ኢና ክንከይድ፣ በዚ ዘለና ኢና ክንከይድ። ሶ እዝን ክንድዝን ክንሪኦ ክንክእል እሞ ተመሊስና ናብቲ ኣኼባ እዝን እዝን ርኢና ኣለና፣ እዝን እዝን መዲብና ኣለና። ስለዚ እቲ ገዛ ይመያየጠሉ፣ ሽዑ ዝውሰኽን ዝንከን ኮንትሪቢዩት ብምግባር ከነማዕብሎ ንኽእል። ኣብ መስርሕ ሼፕ እናገበርና ሼፕ እናገበርና ሼፕ እናገበርና ከድና ኣብቲ በፂሕና ኣለና እቲ ክንገብሮ ዘለና እንብሎ ብባጀት ይኹን ብፐርሰነል ይኹን ምስ በፃሕና ክንብገስ ክንክእል ምእንቲ ኮይኑ ይስምዓኒ። ነፍሲ ወከፍ ከዓ ርእይቶና ኣብኡ ነቕርብ። ብኺኖዚ ብዙሕ ዘካትዕ ነጥብታት ክህልወና ዝኽእል ኣይመስለኒ። ረዳዝ ግን ኣባኻ። ኣሎ ኣለኹ። ኣብታ ሓሳብ እንታይ ክብል እደልሲ፣ እታ ዝበልካያ ምስቲ ሰራዊት ምትሕሓዝ ገለገለ እንድያ። ዝያዳ ኩሉ ሕጂ ስለ ዝነበርናዮ ዝረኣየ እምበር ዝሰምዐ መስክር እንዲ ሕጂ ይከኣል እዩ። ኣነ ከም ኣነ ክሪኦ ከለኹ ማለት እዩ። ሕጂ እንታይ እዩ ግን እንታይ እዩ ዝደሊ እቲ ሰራዊት ካባና ክንብል ግን ፅቡቕ ይመስለኒ። እንታይ ይደሊ? ንሕናስ እንታይ ኢና ክንከውን ዝደልየና? ምክንያቱ 20 ዓመት እንድሕር ኣብቲ ድፋዕ ኮፍ ኢሉ ኣሎሲ ምሳና ዝገደፍናዮም ምሳና ዝነበሩስ ከይዶም ኣለዉ። ሕጂ መራሕቲ ቦጦሎኒ ገለ በፂሖም ኣለዉ። እስኻሲ እቲ ኣብ ኣእምሮኡ ዘሎ ነገርሲ ኣንቢብና እቲ ዝደልዮ ክንከውን ንኽእል ዲና? ሕጂ ኣነ ኣብቲ ፖለቲካ ዓለም ተቐያየራ እዩ። ኣብዚ ኣብ በዓል ከባቢ 2003 ገለን ከባቢ እቲ ሞራሉ እቲ ሰራዊት ጠቕላላ ክሳይ ኮይኑ ወዲቑ ዝነበረ ሕጂ ከምዚ ንክሕዙና ዝኾነ ዝጥቀሙሉ ሜላታት ብዙሕ ነገራት ነይሩ። ሓሶት፣ ናይ ሓሶት ተስፋ ገለ። ሕጂ ኩናት ሲ ይገበር ዶ ኣይገበር፣ መስ ባዕልና ንእተዎ ዶ ይንእተዎ ንዝብል ኣኼባ ተገይሩ። ደሓር ኣብቲ ሚኒስትሪ፣ ኣብቲ ድምፂ ሽዑ ሰራዊትና ሞራል የብሉ። ስለዚ ክዋጋእ ኣይክእልን እዩ ብሰዓት እዚ። እሞ ሰራዊቱ እቲ ሓፍ ክብል እቲ ሞራሉስ እንታይ ንግበር ተባሂሉ፣ ደሓር ደሞዝ ንወስኮ፣ ኣብ ባንክ ከዓ፣ ኣብ ነፍሲ ወከፍ ሰብ ከዓ ኣብ ባንክ ከዓ ናይ ከባቢ 6,000 ዝኾኑ ገንዘብ ከዓ ዲፖዚት ነትሕዘሉ ዓይነት ዝብል ክስታያት መፅዩ። ብድሕሪኡ ግን ውዱቕ ከም ዝገበርዎ፣ ሕጂ እዚ ተስፋ ንክኾኖ እቲ ሰብ ኢሎም ዘምፅእዎ ደኣ እምበር ናይ ብሓቂ ኣይኮነን። ሕጂ ንሕና ክንዘራረብ ከለና ኣብቲ ምስቶም ኣዕሩኽትና፣ ሕጂ ኩናት ተዝግበር ሲ ምተዋጋእካ ዶ ንበሃሃል። ሕጂ ኣብ ኩሉ ዝንፋሕ ዝነበረ ነገር ዝበዛሕና፣ ዝበዝሐ ኣነ ወይ ገዛ ይምለስ ወይ ከዓ ብገለ ብረተይ ደርቤ ብገለ ክሃድም እምበር ክዋጋእ ኣይክእልን እየ ዝብል ሰራዊት እዩ ነይሩ እቲ ሰዓት እቲ ዝዝከረኒ ማለት እዩ። ልክዕ ከምኡ ድማ ገምጋም ገይሮም፣ መን እዩ እዞም ክፀንሕ ዝኽእል፣ መን እዩ ክሃድም ዝኽእል ብፐርሰንት ፈሊጦሞ፣ እቲ ስታቲስቲክስ ገይሮም ነይሮም። ብድሕሪኡ ድሕሪ 2003 ከዓ ርኢኹሞ ኢኹም፣ እቲ ሰብ ከዓ ብምሉኡ ካብ ብርጌድ 30 40 ዝኣክል ኣብ ዶብ ተሰነይ ተኸይዱ ሱቕ ኢሉ ናይ ምህዳም ነገር ኣምፂ ማለት እዩ። ካብ ሽዑ ጀሚሩ እቲ ሰራዊት እቲ ምስቲ ስርዓት ኣሎ ክንብል ኣይንኽእልን ኢና፣ ኣይንኽእልን ኢና። መን እዩ ደኣ ሕጂ ምስቲ ስርዓት ዘሎ እንተ ደኣ ኢልና፣ I don't know፣ ከመይ ክብለኩም ዝፈልጦም ማለት እዩ፣ ዋላ ዘፅናዕናዮ፣ ዋላ እውን ከለና ብዓይንና ንሪኦ ዝነበርና ትውልዲ ናይ ኢትዮጵያውነት ዘለዎም እዮም ክነግረኩም ኣነ። ሕጂ እቲ ፅሩይ ኤርትራዊ ግን ጠቕላላ እቲ ኣብ ሰራዊት ዘሎ ምስቲ ስርዓት የለን፣ የለን። እንታይ እዩ ደኣ ዓፅይዎ ዘሎ? ኢድን ጓንትን ኮይኑ ምሳና ከይሰርሕ እጂ ኢለ ክሓስብ ከለኹ፣ ምክንያቱ ዝነበረ ናይ ይኣክል ምንቅስቃስ ናይ ፈንቅል ዶ ገለ ገለ ገለ፣ ሰሲኑ ነይሩ፣ ከይዱ ዳርጋ እቲ ሪቮሉሽን ኣትዩ ነይሩ። እንታይ እዩ ደኣ ድዓፅዎ ዘሎ እንተ ደኣ ኢልና፣ ሓንቲ እያ እታ እሱ ዝጥቀመላ ጎስጓስ እቲ ሰብኣይ ተወዲኣ ኣላ። እቶም ጎረቤት ዝመወልዎም እሶም ዝደፍእዎም እያ ትብል። እዚኣ እያ እታ ናቱ ጎስጓስ። ዋላ እታ ናይ ፈንቅል ናይ ይኣክል ምንቅስቃሱ ብኣ እዩ ኣውዲቕዋ ኣብ ውሽጢ ዓዲ። ክሳዕ ኣብ ከብዲ ናይ ከልቢ፣ ኣብ ቆርበት ናይ ከልቢ፣ ኣብ ከብዱ ይኣክል፣ ኣብ መናድቕ ይኣክል ተባሂሉ ዝፀሓፈሉ ዝነበረ ብፈሓምን ብጉርሽን እዩ እቲ ግዜ እቲ። በዚኣ ኩላታ ነገር እቲ ህዝቢ፣ እቲ መንእሰይ ካብቲ ይኣክል ዝበሃል ምንቅስቃስ ኣብዚ ደገ እውን ንሰምዖ ነርና፣ ጠቕላላ ገፁ ከዊሉ ማለት እዩ። ስለዚ እንታይ ሓፃር ክብል፣ ንሕናሲ እንታይ ዓይነት እቲ ሰራዊት ዝደልዮ እቲ ልቡ እምቢብናሲ ከምኡ ዶ ንኸውን ኣለና? እዚኣ ሓንቲ እያ እምበር ንኽንውድብ ዋላ ውሽጢ ኣቲኻ ክትረኸቦም፣ ምክንያቱ ንኢትዮጵያ ዝኣትዉ፣ ንዩጋንዳ ዝኣትዉ ስድራ፣ ዋላ ሓለፍቲ ናይ ብሕክምና ዝኣትዉ ኣብዚ እውን መፅዮም ነይሮም፣ ዝከረኒ ረኺበዮም ነይረ ገለ ገለ። ጠቕላላ ምስቲ ስርዓት የለዉ ብሓፂሩ። ሕጂ ንሕና ከመይ ንጠቐመሉ እዚ ዝብኮ እዚ? ሓደ መስዋእቲ፣ ንሳቶም ሰብ ስረ እዮም። ብርግፅ ክንዛረብ ሰብ ስረ እዮም። ናይ ብሓቂ ከዓ ሰብ ስረ እዮም። ንሕና ኸ ሕጂ ንሕናሲ ብኣፍና ዲና ወይ ከዓኒ ሰባት ወዲብና፣ ገለ ናይ ምስላኽ ነገር፣ ናይ ምግባር ዓቕምታት ኣለና እዩ። ሕጂ ተግባር እንተዘይሓዊስናሉ እቲ ሰራዊት ክትስእ ኢልና ክንፅበዮ፣ ምክንያቱ ኣብ መንጎና ምጉርራሕ ኣትዩ እዩ ዝመስለኒ። እቲ ምጉርራሕ ከዓ እንታይ እዩ? እሶም ኣብኡ ብኾፎም ንዓና ኣብዚ ግዞብትና እሱ ብኡ ይደፍኦም፣ ንሕና ከዓ ኣብዚ ንደፍኦም እንድሕር ኣለና ግዳይ ይኾኑ ኣለዉ። ስለዚ እዚ ጉርሒ እዚ ንሕና ክንበትኮ ንኽእል ዲና? ዓቕሚ ኣለና ድዩ? ረድኣ ዝግሲ ከም ረድኣ ዝግስ ውረድ ተባሂሉ ሲ ብገለ ከምታ ካብ ኤርትራ ክወፅእ ከሎ ሃዲሙ ዝወፃስ ከማ ኢሉ ሰሊኹ ኣትዩ ኤርትራ ዶ ገለ ነገር ክገብር ናይ ምኽኣል ዓቕሚ ኣለዎ እዩ። ሕጂ እቲ ሰራዊት ይመዝን እዩ። ስለዚ እታ ሓንቲ ዘረባ ወይ ኣብ ኣእምሮኦም ትቃጭል ዘላ ነገር ዋላ ኣብቶም ህግደፍ ዝበሃሉ ኣብ ደገ ዘለዉ እንታይ እንተ ደኣ ኢልና እዚኦም ሲ እንታይ እዮም ክገብሩ ዝኽእሉ? ሕጂ ኣልተርናቲቭ ስለ ዘይብሎም ዝበዝሑ ምስቲ ስርዓት ኣለዉ። ምክንያቱ እቲ ዓቕሚ ናይ ተቃውሞ ሲ ሚዛን ወሲዶም ሓደ ጎስጓስ ናቱ እውን ኣሎ። እቲ ምንሻው፣ እቲ ምውራድ ኣብ ኣእምሮ ናይቶም ሰባት ድማ ናይ ህዝቢ ኤርትራ እቲ ተቃዋሚ ሓይሊ ኣዝዩ ኣጸሊምዎ ስለ ዘሎ፣ ሕማቕ ሽም ሂብዎ ስለ ዘሎ፣ እቲ ህዝቢ እውን ሓደ ካብቲ ካባና ክርሕቕ ዝደፍኦ ዘሎ ነገራት እውን እዚ እዩ። በቲ ካሊእ ወገን እውን ንሕና ዘይንሕና እሱ ዝሃበና ሽም ጥራሕ ክንከይድ እውን ኣይንኽእልን ኢና። ነብስና ከምኡ እውን ክንግምታ የብልናን። ምክንያቱ ንሰርሕ ኣለና። እዚ ንባዕሉ እዚ ኣኼባ እዚ ስራሕ እዩ። ግዜኻ ሰዊእካ፣ ፍልጠትካ ክተፍስስ፣ ተስፋ ከይቆረፅካ ክትመፅእ፣ እዚኣ ንባዕላ ስራሕ እያ። ስለዚ ንሕና ከምቲ ንሱ ዝብለና ኣይኮንናን፣ ነብስና ንኣምን ኢና። ግን ኣብ ኣእምሮ እቲ ህዝቢ ከምኡ ተፃሒፉ ስለ ዘሎ ግን ንሕና እውን ንዕኡ ክንድምስስ ኢልና ንሰርሕ ሰባት ክንከውን የብልናን። ምክንያቱ ንሱ በብዝፈጠሮ ሓሶት ብዛዕባና ንዕኡ ከነእምን ክንሰርሕ ተኮይንና ካልእ ጉዳይና ክንገድፍ ኢና። እታ ክትግበር ትኽእል ግን ዓቕምና መዚንናሲ ኣልሚኖ ገለ እቲ ሰራዊት ዝደልዮ ዘሎ ነገራት ናይ ምግባር ተኽእሎ ኣለና ድዩ? ሕጂ ንሕና ነብስና ንርኦ እሞ፣ እተን ውድባት ነብሰን ንርኣያ፣ እቲ ካልእ ምንቅስቃስ ነብሱ ርአ እሞ፣ ኣብዚ ነገር እዚ ከመይ ኢና? እዚ ናተይ ሓሳብ ማለት እዩ። መርቲ ሰራዊት ሬዲ ከም ዘሎ ብብዙሕ ነገራት ንሰምዖ ነስተውዕሎን ዘለና ነገራት፣ ዋላ ደው ኢልና እኳ ከምዚ ጌርና እንተዘይበልና፣ ካብኡ ብዝወፁ ዘለዉ፣ ብዝገሹ ዘለዉ ሰባት ግን ከም ንሰምዖ ዘለና፣ ጠቕላላ እቲ ሰራዊት ናይ ብሓቂ መሪርዎ ለውጢ ይደሊ ከም ዘሎ፣ እቲ ዝረአ ብሜድያ ሳዕስዒትን ጓይላን ከምቲ ቀደም ንሕና ዝነበርናዮ ብሓይሊ እዩ። ህዝቢ ሰላማዊ ሰልፊ ክወፅእ፣ ከም ዝግበር፣ ከም ዝግበር ሆበል ክበሃል ከሎ፣ ተዘይወፅዩ 50 ቅርሺ፣ 100 ቅርሺ እዩ ዝቕፃዕ ሓደ ሰብ፣ ወይ ኩፖን እዩ ዝምንጣል። ብከምዚ ሕጂ እቲ ዝንሪኦ ዘለና ነገር ብሜድያ ዝዝርግሕዎ ዘለዉ ኩሉ ሓሶት እዩ። ሕጂ ንሕና ኣብቲ ልክዕ ሪያሊቲ እታ ሃገር ዘሎ ኩነታት ተሪእናዮ ግን፣ እቲ ህዝብን ሰራዊትን ንዓና ክቕበል፣ ነቲ ለውጢ ክቕበል ድሉው ከም ዘሎ እዚ ክርድኣና ኣሎ። ግን እቲ ዓቕምና ማዕረ ክንደይ እዩ? እዚ እንተዘይብልና እቲ ዓቕሚ እውን፣ እቲ ዓቕሚ ከነምፅኦ ኸ እንታይ ክንገብር ኣለና? ክንፈጥሮ እቲ ዓቕሚ፣ ዝስውኡ ሰባት፣ በጃ ዝሓልፉ ሰባት መልሚልካ፣ ኣፅኒዕካ፣ ልቦምን ስምዒቶምን ፈሊጥካ፣ ፃውዒት ናይ ምቕራብ ነገር ከ ኣለና ድዩ? ኮሊንግ ትገብሮም፣ ትፅውዖም። እስከ ከመይ ኢኻ ረድኣ እዚ? ንስኻ ከመይ ኢኻ? ንሱዳን ክትኸይድ ትኽእል፣ ንከምዚ ክትኸይድ፣ ንሕና ከምዚ ክንገብር ኢልናስ፣ ሰባት ከ ናይ ምፍላይ ዓቕሚ ኣለና ዶ? ምክንያቱ እቲ ፖቴንሻል ወይ ከዓ እቲ ካፓሲቲ ወይ እቲ ፀዓት ኣብ ውሽጢ እዚ ንሓድሕድና ንናበብ ኣለና ዶ? መን እዩ ነቲ ኣክሽን ክወስድ ዝኽእል ድሉው ዘሎ? ብጥዕናን ብስምዒትን ብሞራልን ብትብዓትን ብምርዳእን። እዚ እውን ርኢና ሰባት ክንመሚ ክንፈሊ እሞ ተግባር ክንውስኖ ፅቡቅ እዩ። እዚ ከይገበርካ ከይመዘንካ ግን፣ ሰባት ከይሓዝካ ግን፣ ዋላ እንተሓሰብካ እውን ሲ መን እዩ ክኸደልካ? ስለዚ እቲ ፕሪኮንዲሽናት ክንገብሮ ዝግባኣና ነገር ከምዚ ኮይኑ ይስምዓኒ እሞ፣ ከየንውሖ ምናልባሽ ንፁር ተኮይኑ እቲ ሓሳብ ማለት እዩ። የቐንየለይ። ታንክ ዩ ረዳእዝጊ። ባሻይ። እወ፣ ጽቡቕ ዘረባ። ከምቲ ኣነ ኣበይ ፎከስ ዝገብር ኩሉ ግዜ ኣብቲ ዘለና ሚዛን ናይ ትሕዝቶ ናይ ሃገርና ኹን ዋላ ኣብ ደንበ ተቃውሞ ዘሎ ማለት እዩ። ከምዚ ክብሎ ዝጸንሐ ረዳእዝጊ ሕጂ፣ ዓቕሚ ተቃውሞ ንዑ እዮም ዝርእዩ እቶም ኣብ ውሽጢ ዘለዉ ይብል ስለ ዘሎ፣ ኣነ ብኣንጻሩ እየ ዝሪኦ። ምክንያቱ ንምንታይ፣ ዓቕሚ ውሽጢ እዩ እቲ ወሳኒ ግደ ዝፃወት፣ ግን ክበራበር ኣለዎ። ኣብ ውሽጢ ዘሎ ዓቕሚ እዩ ነቲ ስርዓት ክቕይሮ ዝኽእል፣ ከነበራብሮ ጥራይ እዩ ናትና ሓላፍነት ማለት እየ። ብድሕሪኡ ክንድቲ ክንሕግዞ ንኽእል ኢና ንሕግዞ። ናምበር ዋን ንሕግዞ ግን ንቕሓት እዩ፣ ፀላኢኡ መን ከም ምዃኑ ማለት እዩ። ምክንያቱ ፀላኢኡ ምናልባት እንተ ደኣ ብትውልዲ ድዕቅኖ ኮይኑ፣ ከምዚ ክትብሎ ዝፀናሕካ፣ ቨሪ ደንጀረስ፣ ሓደገኛ ዝኾነ ነገር እዩ። ምክንያቱ ትውልዲ ናቱ ኣምር ኣለዎ፣ እቲ ሃገር ከዓ ናቱ ኣምር ኣለዎ ማለት እዩ። ብትውልዲ ክንመፅእ እንድሕር ኮይና ዳርጋ ብምሉኡ ሰለስተ ርብዒ ወይ ፍርቂ ዋላ በሎ፣ ናበይ ኢኻ ክትወስዶ? ናብ ካልእ ዓድታት ክትወስዶ ኢኻ ማለት እዩ። ጥራይ ትግራይ ኣይኮነን ከማን ዝረአ፣ ዋላ ሱዳን ክኸውን ይኽእል፣ ዋላ ዓረብ ክኸውን ይኽእል፣ ጥልያን ክኸውን ይኽእል፣ ገለ ክኸውን ይኽእል ማለት እዩ። ስለዚ ንሕና ካብዚ ዓይነት ማሕለኻ ናይ ትውልዲ ምስ ሃገር ኣተሓሒዝና ምግላፅ ንነብስና ሓራ ክንውፃእ ክንጥለብ ኢና። ምክንያቱ ትውልዲ ሓረግ እዩ። ምናዳ ሕጂ ከምቲ ዓንተወይ ዝበልክዎ ኣብዛ ግሎባላዊት ዓለም ተዘርጊሕዎ ዘሎ ትውልዲ እዚ ክበሃል ኣይከኣልን። ናብ ደቅናን ደቂ ደቅናን እንድሕር ጠሚትና ኣብ ሙሉእ ዓለም ተዘርጊሑ ኣሎ። ፊሊፒን ድዩ፣ ካልኦት ፀለምቲ ድዩ፣ ፀዓዱ ድዩ፣ ላቲኖ ዝኾነ ነገር ድዩ፣ ኣብ ዘይተዘርግሖ የብሉን። ስለዚ ናይ ሃገር ኮንሰፕት ብግቡእ ተረዲእና ነቲ ትምህርቲ እቲ ናብ ሃገርና ምዝርግሑን ናብ ሰራዊት ምዝርግሑን ከማን ሓደ ካብቲ ኦብጀክቲቭ ናትና እዩ ክኸውን ዘለዎ ማለት እዩ። ምክንያቱ ብዙሓት ምሁራት ኣነ ገጢሙኒ እዩ፣ ፕሮፌሰራት ደቂ ዓድኹም ተመርዓዉ ክብሉ ኣነ መእረምታ ዝሃብኩሉ ሰዓታት ይዝከረኒ ቅድሚ ነዊሕ ግዜ ማለት እዩ። ንሳቶም እውን ክርድኦም ክኢሉ ማለት እዩ። ምክንያቱ ኣብ ውሽጢ ገዝኦም እውን ዘንፀባርቕ ኮይኑ ስለ ዝረኸብዎ ማለት እዩ። ስለዚ ኩሉ ግዜ ናይ ሃገር ኮንሰፕት ምናዳ ሕጂ ምስ ስደት ኡጋንዳ ክትከይድ ኢኻ፣ ምናልባት ካብ ካልኦት ትወልድ ትኸውን፣ ሳውዝ ኣፍሪካ ክትከይድ ኢኻ፣ ካብ ካልኦት ትወልድ ትኸውን፣ ኣብ ካልኦት ሃገራት እውን ከምኡ፣ ዓዲ ዓረብ ክትከይድ ኢኻ፣ ከምኡ ከጋጥመካ ክእል። ስለዚ ትውልዲ ናቱ ኮንሰፕት ኣለዎ፣ ሃገር ከዓ ናቱ ኮንሰፕት ኣለዎ። ብትውልዲ እንድሕር ኮይኑ ጤልያን እዚኦም እውን ኣሕዋቶም እዮም ኢሉ ዓቕሚ ደኣ ስለ ዝሰኣነ እዩ እምበር ናይ ትውልዲ ርእዩ ኣይኮነን። ንኩላህና ምሓዘና ነይሩ ወይ ከዓ ብኡ ደረጃ ሃገር ምሰርሓና ነይሩ ማለት እዩ። ክሰርሑና ከለዉ ሃገር እቶም ገዛእቲ ሃገራት በቲ ዓቕሞም ደረጃ እዮም ሰሪሖምና። ኤርትራ ከም ዓቕሙ ሒዝዋ፣ እቶም ካልኦት ከዓ ከከም ዓቕሞም ተማቒሎም ንኣፍሪቃ ማለት እዩ። ሕጂ ብትውልዲ እንድሕር ርኢናዮ ኩሉ እቲ ናይ ኣፍሪቃ ተኣሳሲሩ ትረኽቦ ማለት እዩ። ሓደ ኬንያዊ ምስ ኦሮሞ ተራኺቡ ፀንሓካ፣ ሓደ ግብፂ ምስ ሱዳን ተራኺቡ ፀንሓካ፣ ከምኡ ዝኣመሰለ ነገራት ሕልኽልኽ ዝተኣሳሰረ ነገር ብኡ እዩ ከዓ ሓረግ እዩ ትውልዲ ዝበሃል ማለት እዩ። ሓደ ግዜ ዝከረና ኣነሲ ኣብ ሲነማ ኣባ ካምቦሎጆ ኩዕሶ ኣቲና ኣዲስ ኣበባ፣ ሕጂ ሓንቲ ጋንታ ናይ ማዳጋስካር መፂኣ ነይራ። ኣብ ኣቃቂ ሰርሕ ነይረ፣ ኢንዶ ኢትዮጵያን ቴክስታይልስ ዝበሃል ሽዑ ማለት እዩ። ድሕርቲ ባህር ዳር ምስ ከድና፣ ሕጂ ኩሉ ኦሮሞ እዩ እቲ ካብ ኣዲስ ኣበባ ንኔው ኩሉ ኦሮሞታት እዮም። ኣብኡ ዝነበረ ሕጂ ሓደ ሽፍቲ ኢንቻርጅ ነይሩ፣ ኦሮሞ እዩ። ኩዕሶ ጋንታ መፂኣ ኣቲና፣ እታ ናይ ማዳጋስካር እያ መፂኣ ማለት እዩ። ሕጂ እቲ ንሱ ርድኦ ስለ ዝኾነ፣ ኦሮሞ ስለ ዝኾነ እቲ ሽፍቲ ኢንቻርጅ ዝብለኩም ዘለኹ፣ እቶም ጋንታ ናይ ማዳጋስካር ክዛረቡ ከለዉ ሲ ዳርጋ ምስ ናይ ኦሮሞ ሲ ዝተተሓሓዘ ነገር ኮይኑ ማለት እዩ። ሕጂ ካብኡ ኢና መፂና ይብልኒ። ሕጂ እሱ ንሕና እቲ ዘረባ ከምኡ እዩ፣ ካብኡ ኢና መፂና፣ ካብ ማዳጋስካር ኢና መፂና ንሕና ብሞምባሳ ኣቢሎም እዮም ኣትዮም ናብ ኬንያ ማለት እዩ። ድሓር ብኡ ገይሮም ንኢትዮጵያ መፂኦም ማለት እዩ። ዝተረፉ ተርፉ፣ ቅፅሉ ከዓ ቅፅሉ። ሕጂ ሞምባሳ ማለት እቲ ቀንዲ ሽሙ ቅድም ሆሪ ጎባሳ እዩ ዝበሃል። እሱ ከዓ ከብቶችን ንዳ ማለት እዩ። እተን ከብትስ ከብክበን ማለት እዩ እቲ ነገር። ሕጂ ብኡ ገይሮም ስለ እዩ መፂኡ ሆሪ ጎባሳ እዩ ዝበሃል፣ እዚ ሞምባሳ ዝበሃል ዘሎ ገለ ኢሉ ይነግረኒ። እንታይ ክብል ደልየ ደምፅኦ ዘለኹ ሲ ትውልዲ ሓረግ ስለ ዝኾነ ምስ ዘይተኣሳሰሮ ስለ ዘይብሉ ሓደ ካብቲ ንዓና ድንግርግር ዘእትወልና ዘሎ ነገር ካብ ሃገራዊ ትሕዝቶና ዘልቅቐና ዘሎ እዩ። ስለዚ እቲ ኮንሰፕት ናይ ሃገር በታ ታሪክ መፂኣታ ዘላ ብኮሎኒያሊዝም ኤርትራ፣ እወ። ኤርትራ ብኮሎኒያሊዝም ተሰሪሓታ ዘላ ብኣ ኢና ወሲድና ክንቃለስ ዘለና እንተ ኤርትራዊ ሃገርነት ክንሰርሕ ኮይንና። እንተዘይኮይኑ ግን ካብቶም ኣብታ ዓዲ ዝተርፉ እሶም ዝስጎጉ ክበዝሑ እዮም ማለት እዩ። ዓቕሚ እንተተረኺቡ ከምኡ ክገብር እንድሕር ደልዩ ሓደ ሰብሲ ዘይከኣል ነገር ኢኻ ትፍትን ዘለኻ ማለት እዩ። እዚ ከምኡታት ማለት እዩ። ኣግሂድና ንምዝራብ ብቐዳማይ ብሓደ ሜድያ ናይ ትግራይ ኣክቲቭ ሜድያ፣ ብራኸ ትፈልጥዋ ኢኹም እዛ እወ፣ እወ። ሕጂ ሓደ ጨረዋጣ ድወቅዕ ኣምፂኣ ነይራ፣ ርኢኹሞ እንተኾንኩም። ምስ በዓል ዑስማን ዝነበረ ተስፋይ ዝኸውን ኢለካ ነረ ሓዊ ገብረ ፃድቕ። ሕጂ ንሳሲ ክትሓቶ ከላ ብገርሃ ኹን ዋላ ብፍልጠት ካልእ ሕቶ ኮይኑ ንዑስማን ብዛዕባ ዑስማን ኣልዒሎም እዮም ዝዛረቡ ነይሮም። ኣብ ውቕሮ ከዓ ኢሎሞ መበቆሉ ትብሎ ኣላሳ። ሕጂ እዚ ዛረባ እዚ ሕጂ ረኣይዎ ማለት እየ ዝብለኩም ዘለኹ። ከምዚ ጌርካ እንድሕር ትቃለስ ኮንካ ፀገም ጥራይ ኢኻ ክትፈጥር ትኽእል። ብኡ እየ ድማ ኣነ ተዓንቶ ወይ ክጅምር ከለኹ ኩሎም እቶም ሽግራት ናይ ድሕረት ምሳና ኣለዉ። ሃይማኖታዊ ዝንባሌ ምሳና ኣሎ፣ ናይ ዓሌት ዝንባሌ ምሳና ኣሎ፣ ናይ ወገን ዝንባሌ ምሳና ኣሎ፣ ናይ ትውልዲ ዝንባሌ ምሳና ስለ ዘሎ እቶም መልእኽቲ ንልእኽ ወይ ካድራዊ ስራሕ ክንሰርሕ ኢና ኢልና ንፍትን ካብዚ ኩሉ ሓራ ክንወፅእ ወፂእና ሃገራውን ዴሞክራሲያውን ትሕዝቶ ከነዋህልል ክንበቅዕ ኣለና ማለት እዩ። ምምፅኡ እቲ ነገር ፅቡቕ እዩ። ሕጂ እንኳዕ ረዳ እዚ ከማን ትንክፍ ኣበልካዮ፣ ምኽንያቱ ከዛርበና ክእል ማለት እዩ። ንሓድሕድና ከበላልሓና ይኽእል ማለት እዩ። እዚ ነገራት እዚ ክንውግድ ተዘይክኢልና ነፃ ዝኾነት ዲሞክራሲያዊ ዝኾነት ኤርትራ ወይ ካልእ ሃገር እውን ትኹን ዝኾነት ትኹን ሃገር ክንሰርሕ ኣይንኽእል ኢና። ከምቲ ዓንተወይ ሰይድ ዝብሎ ዝነበረ እቲ ዝበዝሐ ዓሌት ዘሎ እሱ ጥራሕ እዩ ኣብ ስልጣን ዝመፅእ ማለት እዩ። ደሓር ሽግር እንዳፈጠረ ይኸይድ። ካብኡ ሓሊፉ ከዓ ናበይ ይመፅእ? ናብ ስድራ ቤት ይመፅእ ማለት እዩ። ብኡ ኢና ከዓ ነታ ዓንቀፅ 39 ወያኔ ዝገበርዋ ንቃወማ ማለት እዩ። ናይ ሰብ ነፃነት ፅቡቕ ኮይኑ ግን ብኤትኒክ ፌደራሊዝም ስለ ዝገበርዋ እዚኣ ሕጂ ሓደገኛ ኮይና ማለት እዩ። ተመሊሳ ሕጂ ንዕኦም ወቂዓቶም ማለት እዩ። ዋላ ናብ ትግራይ ተምፂእካያ ተመሊሳ እንደገና ንሳ እንተኮይና እታ ፎርሙላ እናተደቃቀት እያ ትኸይድ፣ ክሳብ እንዳ እያ ትበፅሕ ማለት እዩ፣ እንደገና ማለት እዩ። ስለዚ ሃገር ክትሰርሕ ኣይትኽእልን እያ። እቲ ክኸውን ዘለዎ ንሕና ከነማዕብሎ ዘለና እንታይ እዩ? Self determination up to secession ዘይኮነስ self determination up to unity እዩ ክኸውን ዘለዎ። እዚ እዩ ናብቲ ኣፍሪካን ዩኒዮን እንዳወሰደካ ዝኸይድ ማለት እዩ። ስለዚ ኣፍሪካን ዩኒዮን ንምንታይ ተደናጉዩ ኣሎ እንድሕር ኢልና፣ ነፍሲ ወከፍ ሃገር ናይ ኣፍሪካ ከም ሃገር ክትቀውም ብዲሞክራሲያዊ ኣገባብ ብህዝባዊ ስርዓት ኣገባብ መንገዲ ስለ ዘይከኣለት እዩ። እምበር እቲ ፕሮፌሲ፣ እቲ ትንቢት ናይ በዓል ንክሩማ ፅቡቕ እዩ። ትንቢትን እቲ መሳልል ክትድይቦ ዘለካ ጉዕዞን ግን በበይኑ ስለ ዝኾነ ንዕኡ ክትበፅሖ ዘድሊ ስካላታት ኣሎ ማለት እዩ። እዚ ስካላታት እዚ ከዓኒ ካብ ሃገርነት ዴሞክራሲያውነት ጀሚርካ ክሳብ ኣፍሪካን ዩኒዮን ክበፅሕ እንድሕር ኮይኑ ክትቃለሰሉ ዘለካ ጉዳይ እዩ። ስለዚ ጥንቅቕ ክንብል ኣለና። ካልኣይ ከዓ ከምኡ ዝኣመሰለ ነገር ስቕ ኢሉ ዝሕለፍ ኣይኮነን። ሰንሲቲቭ ስለ ዝኾነ እንደገና እውን ካልእ ተቃውሞ ክፈጥረልካ ዝኽእል ሽግር ክፈጥረልካ ኣንኤክስፐክትድ ውፅኢት ከምፅኣልካ ዝኽእል እዩ፣ ሓደጋ ከምፅኣልካ ዝኽእል እዩ ማለት እዩ። ኩሉ ከምኡ ዝኾነ ሕጂ እንድሕር ተቃዊሙካ እንታይ ክትገብር ኢኻ ማለት እዩ? እታ ሃገር ተመሊሳ ኣብ ሽግር እያ ክትኣቱ ትኽእል። ስለዚ ንሕና መጀመርያ ከም ኢንዲቪዥዋልስ ዴሞክራትስ ንኸውን፣ ከም ጉጅለ ክንቀውም እንተኮይና ዴሞክራትስ ንኸውን፣ ከም ውድብ ክንቀውም እንተኮይና ዴሞክራትስ ንኸውን። Which means ኮሚኒኬሽን ናትና ላዕሊ ይኸይድ ማለት እዩ። Based on communication and election እናተለማመድናዮ ካብ ታሕቲ ንላዕሊ ንኸይድ ማለት እዩ። ሃገር ክንከውን ከለና ከዓኒ ከምኡ ህዝባዊ መንግስቲ ንተኽለሉ መንገዲ ንርኢ። ካበይ መፂኡ እቲ ሰብ ብዘየገድስ እቲ ኮንስቲቱሽን ናትና ከዓ ንዕኡ ደገልግል ክኸውን ኣለዎ። እቲ ሕግታት እቲ ልክዕ ንዕኡ ደገልግል ነቲ ህዝቢ ዘይነፅግ ክኸውን ኣለዎ ማለት እዩ። እንተዘይኮይኑ ምናልባት እቶም ንኤርትራ ዘገልገሉዋ እቶም እዚኦም ካብዚኦም መፂኦም ኢልካ ከተዋስኖም ትኽእል ዝያዳ ክኾኑ ክእሉ እዮም ንሳቶም ዘገልገሉዋ ካብቲ ኣነ ወዲ መሬት እየ ወይ ወዲ ዝግራት እየ ዝብል ሲ ካብኡ ንላዕሊ ክኾኑ ክእሉ እዮም። እወ ነቲ ቁጠባ ኣብ ግምት ከተእትዎ ኣለካ። ከከምቲ ክእለትካን ከከምቲ ዘለካ ትሕዝቶ መሬትን ኢኻ ትብገስ። ግን ንዕኡ ብኢንዳስትሪያላይዜሽን እናማዕበልካ ምስ ከድካ ዳሕራይቲ ሃገርነት ኣፀቢቑ እንዳፀዓየ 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 ክኸይድ እዩ፣ ከምቲ ናይ ካልኦት ሃገራት ማለት እዩ። ኤግዛምፕል ዘለናይ ሃገራት ዘይንሪኦ ኣብ ካናዳ ንቕመጥ ኣለና። ኣብዚ ዝተሰረተ ህዝቢ ኣይኮነን። ካብቶም ፀዓዱ ጀሚርካስ ኩሉ እቲ ኢሚግራንት መፂኡ ዘሎ፣ ኣብዚ መፂኡ ዘሎ ኣብ ዝተሰረተ ህዝቢ ወዲ እዚ ቦታ ኣይኮነን። እምበሺ ነቶም ደቂ ቦታ ኣጥፊኡ እዩ ኣብዚ ኮፍ ኢሉ ዘሎ ማለት እዩ። ስለዚ ግን ሂስትሪ ዝወለዶ ነገር ስለ ዝኾነ ንዕኡ ዴሞክራታይዝ ምግባር እዩ ትዕድልካ እምበር ካልእ ንድሕሪት ተመሊስካ ሕጂ ነቶም ኣብዚ ዘለዉ ሰጒግካ ወይ ገለ እቶም ዳርጋ ዓንዮም ዘለዉ ደቂ መሬት ክሳይ ንበይኖም ኮፍ ክብልሉ ዝኽእሉ ኩነታት ወድዕነት ዘይብሉ ናይዚ ዓለም ስለ ዝኾነ ዘዋፅእ ኣይኮነን። ግን ዴሞክራሲያዊ ስርዓት ምትካል እዩ እቲ ሓደጋ ዘሎ። ሕጂ እሱ ጥራይ ኣይኮነን፣ ዴሞክራሲ ንባዕላ እውን ከምዚ ሊቃውንቲ ዝብልዎ ዘለዉ ምናልባት እንዳደኸመት ክትከይድ እያ፣ ትኸይድ እያ ዘላ። በዚ AI ዝበሃል፣ ኣርቲፊሻል ኢንቴሊጀንስ ዝበሃል እንተ ደኣ እንታይ ትብሎ ብኡ ምስራሕ ካብ ሰብ ወፃኢ ብዝኾነ ሮቦትስ እንድሕር ኮይኖም ድሓስቡን ድውስኑን እንድሕር ኮይኖም ካብ ኢድ ናይ ወዲ ሰብ ወፅእ ስለ ዘሎ እቲ ወዲ ሰብ ከዓኒ ብኮሚኒኬሽን ዝፍለጥ ስለ ዝኾነ ዴሞክራሲ ከዓ ኮሚኒኬሽን ስለ ከምኡ እዩ ድብል ሓራሪ ክገልፆ ከሎ። ስለዚ ዴሞክራሲ እውን ንቁልቁል ገፃ ትኸይድ ኣላ። ኣብዚ እዩ ሕጂ እቲ ቃልሲ ዘሎ ማለት እዩ፣ ካብ ኢድ ሰብ እቲ ቴክኖሎጂ ከይወፅእ እናበልኩ ኣግፊሐዮ ኣለኹ። የቐንየለይ። ኮርፖሬሽንስ ኣብ ዝውስናሉ ደረጃ እዩ ክብፃሕ እንጂ። ዳዊት። መርሓባ ደሩ፣ መርሓባ ኩልኩም። ኩሉ ክዝረብ ዝወዓለ ብጣዕሚ ኣገዳሲ እንድዩ፣ ፅቡቅ እንድዩ። ኩሉ ግዜ ሓደ እንታይ ኣነ ይብል መሰካ ኣብ ኣስመራ ከለና ኩሉ ግዜ እንታይ ይበሃል ደርፊ ንሰምዕ ነርና። ኣያ ደብለይ ረኺብኒ ጣሻ ክነግር እየ ንብል መንገሻ ይበሃል ነይሩ። እንታይ እዩ ንሰካ ንሕና እኮ ህዝቢ ኤርትራ ሲ ኣብ ሰዓት እዚ ተስፋ ዝህቦ ኣያ ኣይረኸበን ኣሎ። ሰምታይ እንድሕር ርኢና ንሕና ከነጋልፆ ዘለና ዝግባኣና ካልእ ሃተውቶ ገዲፍና መን እዩ ፀላኢና እቲ ጠንቅና ክንፈልጥ ኣለና። ጠንቂ ናይዚ ወዲቕናዮ ዘለና እስካብ መሰረቱ ሲ ክንፈልጦ ክንከድ ኣለና። እዚ እንድሕር ዘይፈለጥና ድማኒ ሓንቲ እንገብሮ ነገር የለን። ትማሊ ትማሊ ኣነ ናብ ጀብሃ ክወፅእ ከለኹ ጀብሃ ኣያ ኣላህኒ ኢለ እየ ወፅየ። ኣብኡ እንታይ ይበሃል ክትገብረኒ ኢለ እየ ወፅየ እምበሪ ገለ ዘይብለይ ኣይምወፀኹ። እዚ ሕጂ ክበሃል ዝፀንሐ ከማን ኣብ ንሕና ሲ ኣያታት ክንኮነ ከኣልናን ኣብ ይኣክል ፈሽልና ኣብ ገለ ፈሽልና ኩሉ ተስፋ ስኢኑ እቲ ኣብ ዓድና ዘሎ ኣብ ዓድና ድማ ዘሎ ድማ ንቡር የለን። መጀመርያ ነገር ንቡር ዝበሃል መንግስቲ ንቡር ዝበሃል ምሕደራ የለን። እቲ ካብ መጀመርያ ናን ዕላማናን ኢሉ ዝጀመረ እንደገና ናብ ሰልፊ ነፃነት ናብ ድሓር እንደገና ምስ ህዝባዊ ሓይልታት ገለታት እናኸደ ኩሉ ኩሉ ክኸይዱ ሲ ናይ ውልቀ ሰብ ሓንቲ ካምፓኒ እያ ዘላ እታ ህዝባዊ ግንባር ትበሃል ዋላ እታ ሕጂ ዘላ እቲ ምምሕዳር እዩ ሓንቲ እያ። ሓደ ሰብ እዩ ድላዩ ዝገብር ዘሎ። ስርዒታዊ ቅርፃ የብሉ ገለ የብሉ። ስለዚ እዚ ክቃላዕ ኣሎ። እዞም ህግደፍ ዝበሃሉ ዘሎ ህግደፍ ህግደፍ ክንብሎም ኣለና እኮ ዘይናቱ ንሳቶም በዘይናቱ ሃዋሊል ይኣምኑ ኣለዉ። ንሕና እውን ከምኡ ንስዕብ ኣለና። ህግደፍ ንብል ህግደፍ ዝበሃል የለ። ህግደፍ ዝቕጥቀጥ ዘሎ እዩ ዝቕጥቀጥ ዘሎ እዩ። ካባና ንላዕሊ ቅጥቀጥ ኣሎ። ብገንዘቡ እናገበርካ ብገለ እናገበርካ ዝቕጥቀጥ ዘሎ እዩ። ንዚታት ከነጋልፆ ሚድያ የድልየና፣ ክንነግረሉ ኣለና። እዚ ጉዳይ እዚ ኣብዚ ዘሎ ህግደፍ ዝብል ዘሎ ስኡ ዝዕሾ ዘሎ ከማን ንዑ ከማን ክንኣልዮ ኣይከኣልናን፣ ንዑ ከማን ከነረድኦ ኣይከኣልናን፣ ከም ዝሕቆፍ ከማን ክንገብሮ ኣይከኣልናን። ስለዚ ኣብዚታት ኩሉ ግዜ ሲ ህዝብና ሲ ልክዕ ከምታ ሓለዋ ሰውራ ዝነበሮ ተኸፋፊሉ ነንሕድሕዱ ዘይተኣማመነሉ እዩ ዘሎ። እሱር እዩ፣ እሱር ካብ እሱር ንላዕሊ እሱር ስለ ዝኾነ ናህና ተስፋ ናህና እንታይ ይበሃል ሲ ከድልዮ ናይ ግድነት እዩ። ንሕና ኸ ሕጂ ንሕና ንህዝብና ክንመርሖ ክንብሎ ዘይኮና ሲ ንሕና ሲ ኣትሊስት ትንፋስ ንኹኖ፣ ኣፍ ንኹኖ፣ እቲ ሓቂ ኸዓ ነውፃእዮ። ሓቂ መን እዩ ፀላኢና? ካበይ ዝመንጨወ እዩ? ኣብ ምንታይ ኩነታት ክህሉ ኣሎ? ንሕና እኮ እቲ ንቡር እኮ የለን። ኣብ ኤርትራ እኮ ንቡር የለን፣ ጠርሹ። ንቡር ዝበሃል ሲ ጠርሹ እኮ ጠፊኡ። ኣብ ኢድ ሓደ ሰብ ኢና ወዲቕና። ብዕሊ ትማሊ ትማሊ ኢልና ሲ እንካ ኣነ ኣብይ ሲ በቃ ኣይከሰርናን፣ ንስኻ ኩሉ ተባል ተቐበሎ፣ ንስኻ ምርሓና ክብሎ ከሎ ሲ እዚ እኮ ብዕልግና እዩ። ኣነ ንስድራ ቤተይ ከምኡ ገይረ ከረክባ ሲ ብዕልግና ሓጢኣት፣ ዓብ ሓጢኣት እዩ። እዚ ዝገበረ ሰብኣይ እዩ። እዚ ገይሩ ሰሚዕና ከማን ሱቕ ኢልና ሓንቲ ኣይገበርናን። ስለዚ እዚ ኣብ ግዳም ዘሎ ሓይሊ ሲ ሕጂ ብውድባት ኢልካ ብገለገለ ኢልካ ይኹን ገለ ሰማሪታን ዝኾኑ ናይ ብሓቂ ብርቱዓት ሰባት ኣለውና። ነዚኣቶም ሰባት እዚኣቶም ንምጻእዮም ንለዮም። ሕጂ ክንጅምሮ እንተና ኮይና ኣይንፍርሓሉ። ዋላ ኣርባዕተ ሰባት ዲና ዋላ ሰለስተ ሰባት እንድሕር ተሰማሚዕና ንሕና ኢና ንቕጽሎ። ድሓር እቲ ናይ 100,000 ናይ ገለመለ ዋጋ ዘውፅእ እኮ ቀስ ኢልካ ትበፅሖ እዩ ጉዳይ እዩ። ስለዚ ብንእሽተይ ኢኻ ትጅምር። ሰውራ ኤርትራ ክጅምር ከሎ ብንእሽተይ ጀሚሩ፣ ከምኡ ኢሉ እዩ ጀሚሩ። ስለዚ ንሕና ከዓኒ እንትን ከይበልና ንነብስና ተኣማሚንና ንኻሊእ ክንኣምን ክንክእል ኣለና። ንራኸብ፣ ንተኣሳሰር፣ ኣብ ስራሕ ንእቶ፣ ኣብ ስራሕ ንእቶ። እዚኣ ጥራሕ ክብል ዝኽእል፣ ኣብ ስራሕ ኣይንፈራራሕ። እዚ ተኾንኩስ ከምዚ ክኾነኒ፣ እዚ ከምዚ ከይፈተንካዮ ሲ እንታይ ይበሃል ኣይትገብርና። ኣነ ዝከረኒ ናይ ኣብ ከተማ ኣስመራ ከለኹ ዲዘ ኩፓቴ እየ ነይረ። ሕጂ ናይ ባንካ ፈተና ክትገብሩ ገለ ተባሂሉ ሲ ኣፕላይ ጌርና ነርና። ሕጂ እታ ንገብረላ ሰዓታት ሲ ሰዓት 12 ልክዕ ናይ ፍርቂ መዓልቲ ኣብ ቀሃስ እያ ነይራ። ሕጂ ንሕና ኣብ ቀሃስ ክንዲ ንኸይድ ምስ ካልኣየይ ክልቴና ኣብኡ ክንከይድ ዝግባኣና ኣብ ሓንቲ ቡና ቤት ተኻርዩ ድዩ ገለ መለ እንዳ ቢልያርዶ ዝነበራ እዚ ወዲ መን ኢኻ ትብሎ ቁሩብ ግዜ ተሰውአ እዚ ወዲ ፊሊፖ ኣብኡ ቢልያርዶ ንፃወት ነርና። ሕጂ ቢልያርዶ ክንፃወት ከለና ኣብኡ ሰዓት 11ን ፈረቓን ኮይኑ ሕጂ እቲ ካልኣይ የብለኒ ኣታ ዳዊት ንኺድ ይብለኒ። ንኺድ እቲ ፈተና ናይ እንታይ ይበሃል ኮ ሎሚ እዩ ናይ ባንካ ብለኒ። ዋ ከዳ ሰበለና እዚኣቶም እቶም ፈተና ኢሎም ገለ ንዝፈተውዎ ንዘበልዎ እዮም እንታይ ይበሃል ዝገብሩ። ሰበይ ሰብካ እዩ ግደፎ ናይ ፈተና ዋላ ሓሊፍና ሓለፍና ኣይቅበሉና እዮም ንዓና ግደፈና ኣይከይድን እየ ገለ ኣብዮ ማለት እዩ። ሕጂ እዚኣ ወዲ ፊሊፖ ይሰምዓኒ ኣታ ከመይ ዝኣምሰልካ ድኹም ኢኻ ብለኒ። ይሄ ብለኮ እዛ ዓርክኻ ንኺድ ይብለካ ኣሎ። ክኺድ ከኣ ፈትኖ ከይፈተንካ ሓደ ነገር ሲ ከመይ ጌርካ ኢኻ ስኢልካ እዝን እዝን ክኸውን ይገለ ኢልካ ኣብኡ ተስፋ ትቆርፅ። ተስፋ ዝቆርፅ ሰብኣይ ሰብኣይ ኣይኮነን። ኪድ ፈትኖ እሞ ረኣዮ ዝኾነ ኮነ እንተዘይኮነ ከዓኒ እንታይ ይበሃል ትገብር ከይፈተንካ ሲ ናይ ድኹማት እንታይ ይበሃል ይብለኒ። ከማ መሰለን ተሲና ከድና ተጋራዊትና ደንጉና ከማን በፂሕና ኣብኡ ኣቲና ብፃይ ተሪፉ ኣነ ሓሊፈ ማለት እዩ። ስለዚ ዝኾነ ነገር ንሕና ሲ እዝን እዝን ከይበልና እቶም ናይ ብሓቂ እዚ ጉዳይ እዚ መሪርና ህዝብና ከነድሕን ኢና እንብል ንበገስ ንበገስ። እዚኣ ክብል ጥራሕ እደላኒ። ኦኬ እሞ እቲ ወግዕና ኣብ ምጥቕላሉ ዝበፅሐ እዩ ዝመስል። ሰዓትና እውን ኣኺሉ እዩ። እሞ ብዛዕባ እዚ ሓደ ስጉምቲ ክንወስድ ክንክእል ምእንቲ እስከ ነውግዓሉ እንብሎም ገለ ሰባት ክድውል እየ እሞ ቅድሚ ቀዳም ማለት እዩ ተዘራሪብና ኣትሊስት መበገሲ ዝኾነና ርእይቶታት ሒዝና ክንመፅእ ክንክእል ምእንቲ ብካሊእ ኣርእስቲ ክሳዕ ንቐርብ ኣብ ዝመፅእ ዘሎ እዋን ንሎሚ ገለ ርእይቶ ክውስኽ ዝደሊ እንተዘየልዩ ኣብዚ ክንዓፅዎ ኢና ማለት እዩ። ንእሽተይ ዶ ክብለኩም? ኦኬ ሰይድ። ዋ ንህዝብና ከነድሕኖ ንብል ፅቡቅ ሓሳብ እንድዩ፣ ፅቡቅ ተመንዮ እዩ። ነቶም ኣብ ዘለዉ ምሳና ከነድሕኖም ዘይከኣልናስ what chance do we have ነቲ ፐነትሬት ክንገብሮ ዘይንኽእል ህዝቢ ለውጢ ከነምፃልካ ክንብሎ? ምክንያቱ ትማሊ ትማሊ ቁሩብ ደሓን ኮይንና ነርና ክሳብ እዛ ናይ ትግራይ ትውላዕ ብሓደ በዓላት ክንገብር ጀሚርና ነርና። እቲ ናይ ህግደፍ እውን ክስሕው ጀሚሩ ነይሩ። መጠረሲኡ ግን ኣብ ደይተደልየ ጎደና ኣብ ደይተደልየ መኣዝን ስለ ዝተጠወየ ንሶም ከዓኒ ዋእ ንሱ ብንሱስ እንታይ ድሮ ከምዚ ክፉእካ ኣይትፅላእ ካብኡ ዝኸፍእ ከይመፀካ ክብሉ ናብቲ ዝነበርዎ ተመሊሶም። ሕጂ ኣብ ደገ ዘለና ንባዕልና እቲ ሒዝናዮ ዘለና መስመር ንፁር ኣይኮነን፣ ክንፀር ኣለዎ። ኣብ ደገ ዘለና፣ ኣብ ደገ ብዙሕ ክስራሕ ዝከኣል ነገር ኣለዎ። ብዙሕ ክንፀላለው ንኽእል ኢና። ከምዚ ሕጂ ክንካታዕ ኣለና፣ ከነብስሎ ኣለና ንብል ዘለና፣ ምስዞም ኣብ ደገ ዘለዉ ከነብስሎ ዘይከኣልናስ ኣብ ውሽጢ ከመይ ጌርካ እዩ ክግበር? ዳሕራይ ናይ ውሽጢ ከዓኒ ሓደ ግዜ ሓደ ሱዳን እንታይ ኢልኒ፣ "احنا افتكرنا الشعب مات" ኢሉኒ። እዚ ህዝቢ ዝሞተ ኮይኑ ተሰሚዕና፣ እቲ ህዝባዊ ናዕቢ ምስ ተላዕለ ኢለ። ንስኻ ካብ ሞትካ እምበር፣ እሶም ከመይ ገይሮም ክሞቱ ኢለ። ምኽንያቱ መዓንቲ መዓንቲ እታ ስክሩ ድራይቨር ጸጸኒሖም ጸጸኒሖም በዓል ዑመር በሽር ክሳብ ውሽጢ፣ ክሳብ ካብ ስጋ ናብ ነርቭ፣ ካብ ነርቭ ናብ ዓጽሚ ክደፍዋ ምስ ጀመሩ፣ መጠረስ እንታይ ይኸውን? ደጊም እትረፍ ኢሉ ብድድ ኢሉ ይትስእ። ኣብ ውሽጢ ድማ ከምኡ ክመጽእ ከም ዘለዎ ክንኣምን ኣለና። ግን are we ready for that moment እዩ ዘሎ። እትረፍ ዶ ንዓኣስ ኣብዚ ኸማን ንዓኣቶም ቻለንጅ ክንገብሮም ኣይከኣልናን። እዞም ብሩህ መጻኢ ዶ ወላ ፈልሲ ዶ ወላ ምስ ትግራይ ኮንና ምስ ስታይ ኮንና ዝብሉ ዘለዉ። ስለዚ ፈላሊና እንተረኣናዮ ይሓይሽ እሞ፣ ምናልባሽ እቶም ኣጋይሽ ምስ ኣምጻኻ ኸዓ ብዝያዳ ሕጉዝና ክብሉ ኮኑ። ነዚ ፈላሊና ክንሪኦ፣ it's just like an onion, the more you peel, the less you find the core. Thank you. Thank you ሰይድ። ግን ከምኡ ክንብል እንከለና እኮ ብዛዕባ እዚ ኣብ ዲያስፖራ ዘሎ ተቓላስን ኣገባብ ቃልሱን ደጊምና ደጋጊምና ደጊምና ደጋጊምና ንዓመታት ክኸይድ ጸኒሑ ለውጢ ኣየርኣየን። ከምታ ዝነበራ ኣብ ምድቃሱ ኣሎ። በብወገኑ ዝገብሮ ምንቅስቓሳት ኣሎ። ብዛዕባ ፖለቲካዊ ውደባታት ክንዛረብ እንድሕር ኮይንና፣ ንሱ ግን ከምቲ እቲ መእተዊ ዝጠቐስኮ ዝጭበጥ ተግባራዊ ስጉምቲ ክውሰድ ኣይተራእየን። ተተመሊሱ ከም ዝበልካዮ እቲ ሓደ በዚ ኸይድ፣ እቲ ሓደ በቲ ኸይድ፣ ንሃገራውነት ክሒዱ ኣብ ካሊእ ዝዕንድር፣ ነዚኦም ከዓ ገሊኡ ኣንጻሩ ክትቃለስ ከሰልፈካ እዩ። ክሳዕ ሕጂ ብግሁድ ኣንጻሮም ዝተቓለስና የለን። ብጎቦ ጎቦ እዚ ዘይሃገራዊ እዩ፣ እዝን እዝን እዮም መበገሲኦም፣ ሕጂ ከዓ ዝብሉ ኣለዉ ኢልና ስማት እውን ከይጠቐስና መጠንቀቕታታት ዝዓይነቱ ኢና ከነሕልፍ ጸኒሕና። ኣብ ሪየል ፖለቲክ ክንኣቱ እንድሕር ኮይንና ግን ንህዝብና ብንጹር ክታለለሎም ዘይግብኦ ሬድ ላይንስ ክንሰርሕ ክንግደድ ኢና ማለት እዩ። ሓደ እዚ። ካልኣይ ነዚ ብዚ ዘሎ ረሲዕና ኣይኮንናን። እዚ ብዚ ዘሎ ምስኡ እናሰራሕና እቲ ናብዚ እንምድቦ ዘለና ስራሓት ኣፍራዪ ኢሉ ክኣቱ ዝኽእል እናኣተወ እቲ ቃልሲ ክቕጽል። እቲ ቀንድን ወሳንን ህዝቢ ግን ከምቲ ዝበልካዮ እቲ ውሽጢ ዘሎ ተዓፊኑ ተጨቂኑ ዘሎ ህዝቢ ክለዓል ክኽእል ምእንቲ። ንሕና ባዕሉ ክሳዕ ዝለዓል ኢልና ኣይኮንናን ስቕ እንብል። ብዝከኣለና መገዲ ናብ ህዝብና ክንራኸብ ክንክእል። እሱ ከዓ ሓደ ክንምህር። እዚ ኣብ ድፋዕ ዘዝተወልደ ድፋዕ ተታሒዙ ዘሎ። Can you imagine? ሓንቲ ካብተን ኣብ ኣፍሪቃ ብወታደራዊ ሓይላ ወይ ከዓ ብዝሒ ሰራዊታ ራብዓይቲ ድያ ወፅያ ዘላ ዝበልዋ ኤርትራ እያ። ብፕሮፖርሽናሊ ምስቲ ዘለዋ ህዝቢ ምስቲ ገገዲፍዎ ዝኸይድ ዘሎ ከተወዳድሮ እንከለኻ ሃገር ክትፀሮ ትኽእል ኣይኮነን። ብሓቂ ዝሰልጠነ ሰራዊት፣ ዝተማህረን ዝሰልጠነን ዝተዓጥቀን ሰራዊት እንድሕር ኮይኑ ደሞዙ ክትከፍሎ ኣለካ። እንድሕር 500,000 ዝኸውን ሰራዊት ኣሎ ክትብል ኮይንካ ን500,000 ሰራዊት ስንቁ፣ ዕጥቁ፣ መንበሪኡ፣ ግቡእ ደሞዙ ዝኽፈል እንድሕር ኮይኑ ኣይምሃለዎን እዚ ሰራዊት። ተተወሊዱ ምእንቲ ሃገር እናተባህለ ፎደር ክሮፕ ዝቐርብ ዘሎ እዩ። ስለዝኾነ እዚ ሰራዊት እዚ ጥራሕ ጭቆንኡ በዙ ምልኪ ጥራሕ ዘይኮነ እንታይ እዩ ብዓንዳ ርእሱ ስለምንታይ እዩ ክቃለሶ ዘለዎ ክነቕሓሉ ዘለዎ እዩ። ምክንያቱ ንሕጂ ጥራሕ ዘይኮነ ንዝመፅእ ንባዕሉ ድሕሪ ምልጋስ እዚ መንግስቲ እዚ ጠቒሰዮ ነይረ እውን ኣብኡ እዚ ኣብ ደገ ዘሎ ናይ ዲያስፖራ ቃልሲ ኣይተዳለወን። ንሱ እውን ከምኡ ይኸውን። ሕጂ እንታይ ክኸውን? በብረትካ ሒዝካ ብየማነ ፀጋም ድዩ ኣብ ዕንደራ ክእቶ፣ ኣብ ሕድሕድ ውግእ ክእቶ፣ ወይስ ከመይ ገይሩ ኣብ ትራንዚሽን ይኣቱ ክረአ ዝግብኦ ነገር። ስለዚ ብዙሓት ክረኣዩን ክግምገሙን ዝግብኦም ነገራት ኣለዉ። እሞ ናብ ህዝብና ክንብል እንከለና እቲ ሰራዊት ኣካል እቲ ዝጭቆን ዘሎ ህዝቢ ስለ ዝኾነ ብድልየቱ ኣነ ናብ ሰራዊት ክስልጥን እደሊ እየ፣ ኤር ፎርስ እየ ትምህርቲ ክወስድ ዝደሊ፣ ግራውንድ ፎርስ፣ ባሕረኛ፣ ዋትኤቨር ዋትኤቨር እየ ክኸውን ዝደሊ ኢሉ መሪፁ በነፊትስ ናቱ ዝተሓለወ ምዃኑ ፈሊጡ ዝኣቱ ይኮነን። ብህፃኑ እንከሎ ሳዋ ክኸይድ ይግደድ። ካብ ሳዋ ከዓ ትኺሉ ናብቲ ዝተመደበሉ ድፋዓት ይኸይድ። እቲ ዘልዕልዎ ውግኣት ክሳዕ ዝለዓል ማለት እዩ። እዚ እንታይ ተረድኦ እዩ ክህልዎ ብዛዕባ እዚ ስርዓት እዚ ወይ እዚ ጉጅለ ምልኪ እዚ? ስለዝኾነ ንሕና ብኩለ መዳያት እቲ ዝከኣለና ክንገብሮ እንኽእል እንታይ እዩ ንምባል እዩ እቲ ዝኸይድ ዘሎ። ፀጋይ፣ ናይ መወዳእታ ዕድል ክበካ እየ። ኣንሚዩት ግበራ ፀጋይ። እወ፣ ኣነስ እንታይ እየ ክብል ደልየ፣ ኣብዚ ደገሲ ብዙሓት ኣለዋ ተቃወምቲ ውድባት ንበለን ወይ ፓርትታት ወይ ሲቪክስ። ሕጂ እንታይ እየ ክብል ደልየ ኣነ፣ ኩለን ከዓ ኣነ ቅኑዕ፣ ኩለን ከዓ ኣንፃር ዲክታተር፣ ኣንፃር ዘሎ ምልኪ ዓድና ይዛረባ። መን እያ ቅንዕቲ ዘላ? ኣላህ ኣዕለም። ግን በቲ በለ በቲ ንስኻ ወይ ንሕና ማለት እየ፣ ኣገባብ ቃልስኻ ኢኻ ተነፅር። ኣገባብ ቃልስኻ ተነፅር እሞ ተነግረን፣ ከምዚ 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 ሓሲብና ኣለና፣ ብከምዚ ኣብዚ ፀኒና ናብ ውሽጢ ከዓ ኣገባብ ቃልስና ከነስርፅ እንደሊ ኣለና፣ እንታይ ተተሓባበሩና ኢልካ ምሕታተን ከዓ ፅቡቕ እምበር፣ ከላ ኣይሰምዑናን እዮም፣ ከምዚኦም ኣብዚ ዘለዉ ዘይጠረፍናዮም፣ ኣብዚ ዘለዉ ዘየእመንናዮም ክንብል የብልና። ንሶም እውን ንዓኻ እዮም ከእምኑ ስለ ዝቃለሱ፣ ጥራሕ ንሕና ክንገብራ ዘለሃና ኣገባብ ቃልስና፣ ናህና ለሰን ፕላንስ እንታይ እዩ ክኸውን ኣለዎ። ንሱ ከዓ ንዕአን ከዓ ምፍላጥ፣ ውጥንካ እንታይ እዩ? ከምዚ ከምዚ ሓሲብና ኣለና፣ ናይ ሓባር ረድዮ ክንገብር ንደሊ ኣለና፣ ብኸመይ ተሓባበሩና? ናብ ውሽጢ ብሳተላይት ድዩ ብገለ ሰሪፁ ዝኣቱ ምስ ህዝብና ዘራኽብ ክንተክል ደሊና ኣለና እሞ፣ ከመይ ትተሓባበሩና ኢልካ ምንጋር ፅቡቕ ይመስለኒ። ዘረባ ጥራሕ እንድሕር ኮይኑ ግን ከምዚ ስኢልካ ጥራሕ እዩ ኮይኑ ክተርፍ እሞ ወዲ ኣለኹ። ታንክ ዩ። እሞ ክቡራት ተሳተፍቲ፣ ናይ ሎሚ መደብና ኣብዚ ፈፂምና ኣለና። ኣብ ዝመፅእ ቀዳም ኣኼባ ክሳዕ ንራኸብ ደሓን ቀንዩ። ዝኽርን ክብርን ነቶም ምእንታና ዝሓለፉን ዝሰንከሉን ጀጋኑ ተጋደልቲ።